ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ናይ ሎሚ ኣርእስቲ ቪድዮና ወይ ከዓ ናይ ሎሚ እንሪኦ ኣብዛ ቪድዮ ብዙሕ ኣገደስቲ ነጥብታት ኣብ ቀርኒ ኣፍሪካ ዝምዕብሉ ዘለዉ፣ ሓደ ካብኦም ናይ ኢጋድ መራሒ ብዛዕባ ስራሕ ናይ ኢጋድ ዘገርም እዩ፣ ግን ክዛረብ ከሎ ክንሰምዖ ኢና። እንታይ እቲ ዕላማ ናይቲ ኢጋድ ዝብል ክዛረብ ከሎ ክንሰምዖ ኢና። ሓድሽ ሚኒስትር ጉዳያት ወፃኢ ናይ ኢትዮጵያ ኮይኑ ዝተመረፀ ኣብ ናይ ሕብረት ኣፍሪካ ዘስምዖ ገለ ክፋል ብዛዕባ እቲ ናይ ዞባ ሰላም ዝተዛረቦ እውን ክንርኢ ኢና። ኣብ ኢትዮጵያ ኣትዮም ዘለዉ ፍሉይ ልኡኽ ናይ ኣሜሪካ ምስ ፕራይም ሚኒስተር ተራኺቡ ኣሎ። እሱ እውን ክንሪኦ ኢና። ብዛዕባ እቲ ናይ ኣብ ዓድዋ ዝተገበረ ሓንቲ ኣገዳሲት ቪድዮ ናይ ጀነራል ስብሓት ኣላትኒ። ጌታቸው ረዳ ዝበሎ ክልተ ኣገደስቲ ነጥብታት ሕፅር ዝበላ ክንርኢ ኢና። ንሳተን ድማ ቀጥታ ምስ ኤርትራ ርክብ ዘለወን እየን። ብኸመይ እየን ክኾና ክንርኢ ኢና። ብምቕፃል ብዛዕባ ኤርትራ ምስ ጥልያን ዝገበረቶ ስምምዓት ንዑ ዝምልከት ሓበሬታ እውን ክህልወኒ እዩ። ካልእ እውን ኣገደስቲ ዝበልክዎም ኣብ ኤርትራ ዘጋጥሙ ዘለዉ ኩነታት ክንርኢ ኢና። ብዙሕ ናይ ኤርትራ ክህልዋ እዛ ናይ ሎሚ ቪድዮ፣ ብዙሕ ፅቡቕ ዜና እውን ክህልዋ እዩ። ስለዚ ላይክ ግበሩ፣ ሰፖርት ግበሩ። ዝኾነ ናይ እንግሊሽ ትሕዝቶ ተደሊኹም ድራር ፎር ኣፍሪካ ኣብ ዝብል ኬድኩም ክትርእዩ ኢኹም። So መጀመርያ በዚ ናይ ኢጋድ እስከ ክንጅምር፣ ኖ፣ መጀመርያ ብሕብረት ኣፍሪካ ክንጅምር ኢና። ሕብረት ኣፍሪካ ለንቀነ ኣኼባ ኣለዎ። ናይታ ፈፃሚት ጉጅለ ኤግዜኪቲቭ ቲም ትበሃል፣ በዓል ኢትዮጵያ ዝርከቡ ሃገራት፣ ኣብኡ እቲ ሚኒስትር ጉዳያት ወፃኢ ናይ ኢትዮጵያ ዘስምዖ እስከ ክንሰምዕ ኢና። ንዑ ሪኣክት ክገብር እየ መጀመርያ። Let's go. The Africa Union peace and security architecture is central to the success of African solution to African challenges. The architecture must continue serving as the foundation of promoting sustainable peace and security in Africa. The Pretoria Peace Agreement that ended the conflict in northern Ethiopia shows Ethiopia's commitment to African solution and the African Union's ability to deliver peace. The government of Ethiopia continues to work. መንግስቲ ናይ ኢትዮጵያ መጀመርያ ብዛዕባ እቲ ናይ ሰላም ኮሚሽን ናይ ሕብረት ኣፍሪካ፣ ናይ ኣፍሪካ ፀገማት ብናይ ኣፍሪካ መፍትሒ ንምግባር ዝግበር ሓደ ፅቡቕ ስራሕ ከም ዝኾነን ከም ውፅኢት ናቱ ድማ ሓደ ዘላቂ ሰላም ኣብቲ ዞባ ኣብ ኣፍሪካ ንክህሉ ድማ ዓቢ ተራ እዩ እናበለ ይዛረብ ኣሎ። ሓደ ካብኡ መርኣያ ድማ ኢትዮጵያ ኣብ ሰሜን ኢትዮጵያ ንዝነበረ ብመንገዲ ናይ ሕብረት ኣፍሪካ ከምኡ ድማ ኢትዮጵያን ትግራይን ዝገበርዎ እዩ ዝብል ዘሎ። ኣገይን እቲ ኩላቶም ይፈልጥዎ እዮም እቲ ሓቂ፣ ግን ስለምንታይ ኣብ ከምዚ ዓይነት ዓብዪ መጋባእያ ሓሶት ክዝረብ ይምረፅ? እቲ ናይ ፕሪቶርያ ውዕል ኣሜሪካ ዝገበረቶ እዩ ነይሩ፣ ሕብረት ኣፍሪካ ዝገበሮ ኣይኮነን። ሽም ጥራይ ናይ ሕብረት ኣፍሪካ ነይሩ እምበር ኣሜሪካ ዝሃንደሰቶ እዩ ነይሩ። ስለዚ ብዓብዩ ናይ ኣሜሪካ ህንደሳ እዩ ነይሩ። ኣብዚ ውዕል እዚ እውን ኣሜሪካ ዓበይቲ ዴሌጌሽን ናይ ኣፍሪካ ናታ ሰዲዳ ኣላ። ስለዚ ኣገይን እዞም መራሕቲ ናይ ኣፍሪካ ዋላ ናይ ኣሜሪካ እውን ሪሊ ነቲ ሓሶት ብተደጋጋሚ ነቲ ህዝቢ ከም ሓቂ ጌርካ ከም ፕሮፌሽናል ጌርካ ምቕራብ ልሙድ እናኾነ ይመፅእ ኣሎ። ብዛዕባ እዚ ኣርእስቲ ፕሬዚደንት ኢሳያስ ዝተዛረባ ክንርኢ ኢና ድሓር። Work with the African Union and the monitoring, verification and compliance mechanism to consolidate peace. We are also determined that the inclusive national dialogue process will contribute to further consolidate stability. Ethiopia is determined to work closely with countries of our sub-region to enhance stability, infrastructural connectivity, and economic integration. Ethiopia is encouraged by the operationalization of the African Union Peace Fund and calls on fellow member states to show commitment for its sustenance. Africa should ኢትዮጵያ ንሕብረት ኣፍሪካ ምሉእ ደገፍ እያ ትህብ ኩሉ ግዜ፣ ኦፍ ኮርስ፣ ምክንያቱ እታ ዝለዓለ ተረባሒት ካብዚ ሕብረት ኣፍሪካ ኢትዮጵያ ስለ ዝኾነት። ቁፅሪ ሓደ እቲ ሄድኮርተርስ ናይቲ ሕብረት ኣፍሪካ ኣብ ኢትዮጵያ እዩ ዘሎ። ስለዚ እቲ ዝበዝሐ ባጀት ናቱ ኣብኡ እዩ ዝጠፍእ። ናይ ገዛውቲ ዶ፣ ናይ ገለ ዶ፣ ናይቲ ሕጂ ንኣብነት እዚ ዴሌጌሽን ናይ ሕብረት ኣፍሪካ ዝግበር ዘሎ ኮንፈረንስ ብምሉእ መራሕቲ ናይ ኣፍሪካ ገለን፣ ኢንፋክት ኣብዚ ውዕል፣ ኣብዚ ዋዕላ እዚ ሚኒስትር ጉዳያት ወፃኢ ናይ ኤርትራ ዑስማን ሳልሕ እውን ክመፅእ እዩ ዝብል ይበሃል። ምክንያቱ ኤርትራ እውን ከም ኣካል ናይ ሕብረት ኣፍሪካ ወኪል ክሰድ ስለ ዘለዋ፣ ፕሬዚደንት ኤርትራ ክኸይድ ኣይከይድን ዝፈልጦ የብለይን። ብሓፈሻ ግን ዴሌጌሽን ናይ ኤርትራ ክመፅእ እዩ ዝብል ሓበሬታታት ሰሚዐ ኣለኹ። ካብቲ ሕብረት ኣፍሪካ ዘይኮነስ ከምኡታት ዝብሉ ሰባት ይሰምዕ ኣለኹ። ብሓፈሻ ተመፅያ ፅቡቕ እዩ። እቲ ኦፍ ኮርስ እዚ ንትን ክብል ኣይክእልን እየ፣ ምስ ግዜ ግን ክንሪኦ ኢና። ብምቕፃል ኢትዮጵያ ካብዚ ውዕል እዚ፣ ካብዚ ሕብረት ኣፍሪካ ብጣዕሚ እያ ትረብሕ። ምክንያቱ ዝገበረቶ ዕንደራ እንተገበረት ኣንፃራ ተዛሪቡ ይፈልጥን እዩ፣ ዝኾነ ገዳ ገይሩላ ኣይፈልጥን እዩ። ስለዚ ኢትዮጵያ ካብዚ ኩነታት እዚ ዲፕሎማቲካዊ፣ ቁጠባዊ፣ ብኩሉ እትረብሕ ሃገር እያ። ስለዚ ኖ ወንደር ኣብኡ ብዙሕ እምነት ክህልዋ። Strive for a reformed United Nations Security Council and work with determination to implement the much awaited resolution on financing peacekeeping operation in Africa. Excellencies, distinguished delegates, it would be remiss of me if I didn't highlight the need to significantly improve the Union's working methods, strengthening the AU Commission and other organs of the Union, including by availing adequate resources. Finally, in alignment with the AU Agenda 2063 and the goal for empowering indigenous African language to contribute to our continent's progress, I wish to propose the inclusion of Amharic as the official language of the African Union. So ብሓፈሻ እቲ ገለ ገለ ምትዕርራያት ክገብር ኣለዎ ዝብል ናይ ኣፍ መፀበቒ ዘረባ እዩ እምበር ብርግፅ እንታይ ክዕረ ኣለዎ ዝተዛረበ የብሉን። ልዕሊ ኩሉ ሓንቲ ካብዚኣ ዝበላ ኢትዮጵያውያን ድማ ከም ሓንቲ ኣጀንዳ ገይሮም ዘኽልልዋ ዘለዉ ኣብዚኣ ሕጂ መወዳእታ ዝበላ እሳ ድማ ቋንቋ ኣምሓርኛ ኣብቲ ናይ ሕብረት ኣፍሪቃ ከም ኦፊሻል ላንጉጅ ክኣቱ፣ እንተዘይተጋግየ እቲ ኦፊሻል ላንጉጅ እንግሊዝ፣ ሜይቢ ዓረብ፣ ከምኡ ድማ ፍሬንች ክኸውን ዝኽእል ከም ምስቲ ብዝሒ ሃገራት ኣብ ግምት ብምእታው፣ ሕጂ ኣምሓርኛ ከም ራብዓይ ክኣቱ ዝብል ሓሳብ ኣቕሪቡ ኣሎ። I have no problem ብሓፈሻ፣ ምክንያቱ ሓደ ናይ ግእዛዊ ቋንቋ ኣብቲ ዞባና ዘሎ ብዙሕ ሰብ ዝዛረበሉ ቋንቋ ስለ ዝኾነ it's a good idea። ብሓፈሻ ግን እዚኣ እውን ከም ሓንቲ ዓባይ ነጥቢ ገይሮማ ኣብቲ ሚድያ ብዙሕ ትኾልል ኣላ። But I cannot say much። ብሓፈሻ እቲ ሕብረት ኣፍሪካ ግን ካብ ግዜ ናብ ግዜ ብፍላይ ብወገን እተን ንኣሽቱ ሃገራት ክረአ ከሎ ወላ ሓንቲ ለውጢ ከምፅእ ዘይክእል ትካል እናኾነ እዩ ዝመፅእ ዘሎ። ምክንያቱ እዚ ሕጂ ምስ ሶማል ዝግበር ዘሎ እውን ዝኾነ ርኡይ ዝኾነ ስጉምቲ ክወስድ ኣይከኣለን። ስለዚ ቅድሚ ሕጂ እውን ኣብ ኤርትራ ብተደጋጋሚ ዝረኣናዮ እዩ፣ ብፍላይ ንሕና ማለት እዩ። እዚኣ ንግደፋ። ካልኣይ መሳርሒ ንኢትዮጵያ ዝጥቀምሉ እዚ እስከ ንስማዕ። መካከል የሰራ ነው ትምህርት ቤቶች የሰራናቸው ሁለቱን እንትኖች የሚያገናኝ ነገር፣ በመተማ ጋላባት ሱዳን አሁን ችግር ከመምጣቱ በፊት ፕሮጀክቶች አሉን። በኡጋንዳና በኬንያ ቦርደር ካራሞጃ በሚባለው በዛም ተመሳሳይ እዛ የምንሰራቸው ድንበር ላይ ያሉ ህዝቦችን የጤና ጉዳይ፣ የኢኮኖሚ ጉዳይ፣ የንግድ ጉዳይ፣ የእንቅስቃሴ ጉዳይን በተመለከተ ፖሊሲውን ሃርሞናይዝ የማድረግ በሁለቱ ሀገሮች መካከል እንደ ድልድይ ኢጋድ የሚሰራበት ሁኔታ ነው ያለው። አሁንም እየሰራ So እንታይ እዩ ዝብል ዘሎ እቲ ኣቦ ወንበር፣ ኖ፣ ሰክረተሪ ናይቲ ኢጋድ ዝበሃል ናይ ዞባዊ ሓይሊ ናይ ቀርኒ ኣፍሪካ እዩ። ሓደ ካብቲ ዕላማታት ናቱ ኣብቲ ዶባት ዘሎ ህዝቢ ቤት ትምህርቲ ድዩ ዝኾነ ነገር ሃኒፅካ ብሓደ ክዋስኣሉ ዝኽእል መንገዲ ምፍጣር እዩ። And I think if he has to admit ንነብሱ ፅቡቅ ገይሩ ቸክ ተገይርዋ ኢጋድ ሓደ ፌይልድ ኦርጋናይዜሽን እዩ። ስለምንታይ ከምኡ እብል ኣለኹ? ካብ ቀርኒ ኣፍሪካ ንላዕሊ ዕግርግር ዘለዎ ዞባ የለን። So if ናይ ብሓቂ እቲ ስርሑ ይሰርሕ ነይሩ እንተዝኾን እቲ ዞባ ቀይ ባህር ጉዳይ የዚህ የሪጅኑ ወይም የኢጋድ አባል ሀገሮች ዋነኛ ጉዳይ ነው ማለት ሁሉም ማለት ነው። ሁሉም ቀጥታ ከህይወታቸው ጋር የሚያያዝ ጉዳይ ነው። ላይፍ ላይናቸው ነው ብለን መጥራት እንችላለን፣ በተለይ ለተወሰኑት ሀገሮች። ይሄ ማለት የሚወጡበትና የሚገቡበት በር ነው ቀይ ባህር። ስለዚህ ቀይ ባህር ላይ የሚፈጠር ሀገር ቀይ ባህር ጋር ጎረቤት ሆንክም አልሆንክም በቀጥታም ሆነ በተዘዋዋሪ ይነካል። ስለዚህ ባለቤቶች ናቸው፣ ባለቤቶች ነን ማለት ነው፣ እንደ ሪጅኑ ማለት ነው። ስለዚህ ይህንን በጋራ እየሰራን ያለ ነው። ኢጋድ ግጭትን ብውይይት ከም So እንታይ ዝብል ዘሎ ኣባላት ናይ ኢጋድ ኖትየን እዚአን እየን ደርእየኩም ዘሎ። እዚአን እየን እተን ኢጋድ ዝበሃላ ኤርትራ፣ ሶማልያ፣ ኬንያ፣ ኡጋንዳ፣ ሳውት ሱዳን and ሱዳን፣ ጅቡቲ ድማ ኣላ መንጎ። So እዚአን እየን እተን ኣባላት ዝበሃላ። ኣብዚ ዞባ እዚ ዘሎ ብዙሕ ዘይርግኣት ኣሎ። እቲ ዞባ ናይ ቀይሕ ባሕሪ ድማ ነዚ ኢጋድ ልክዕ ዝምልከቶ ጉዳይ ስለ ዝኾነ፣ ሓቂ እዩ፣ እቲ ቀይሕ ባሕሪ፣ ብቀይሕ ባሕሪ ዝያዳ ዝፅለዋ ሃገራት እየን። ኩላተን ክንብል ኣይንኽእልን ኢና። ብቐጥታ ብተዘዋዋሪ ግን ዝትንከፋ ሃገራት ኣለዋ። እተን ብሓፈሻ እተን ቀንዲ ንቀይሕ ባሕሪ ወይ ከዓ ነቲ ኣፍደገ ባሕሪ ዝቆፃፀራ ሃገራት ግን ምስቲ ኢጋድ ፅቡቕ ዝምድና የብለንን። ኤርትራ ብክሪቲካል ዓይኒ እያ ትርእዮ። ሱዳን እቲ ባሕሪ ኣፍደገ ባሕሪ ሒዞም ዘለዉ እቲ መንግስቲ ሱዳን ማለት እዩ፣ ካብ ኣባልነቱ ስሒቡ ኣሎ። ሶማልያ ዘይዕጋብነት ናታ ገሊፃ ኣላ፣ ብፍላይ ናብዚ ሰክረታሪ ናይ ኢጋድ ዘሎ። ስለዚ እቲ እንኮ ዘሎ እቲ ጅቡቲ እዩ። ጅቡቲ ከዓ ኩሉ ግዜ ኣንፃር ረብሓ ናይ ብዙሓት ኣብቲ ዞባ ዘለዋ ብምኻድ ዝረብሕ ዘሎ ሃገር እዩ። በዚ ኮይኑ በቲ ግን እዚ ኢጋድ ዝበሃል ብሓፈሻ ብዙሕ ኣዛራቢ ኩነታት ክህሉ ይኽእል። ኔክስት ንሪያ ኣብዚ ለንቅነ ትግበር ዘላ እያ። እዚ ከዓ ኣብ ጠቅላይ ሚኒስትር አብይ አህመድ የአሜሪካ ውጭ ጉዳይ ሚኒስቴር የአፍሪካ ጉዳዮች ረዳት ጸሐፊ ሞሊ ፊ እና የአፍሪካ ቀንድ የአሜሪካ ልዩ መልእክተኛ አምባሳደር ማይክ ሐመርን በጽህፈት ቤታቸው ተቀብለው አነጋግረዋል። ጠቅላይ ሚኒስትር አብይ አህመድ በማህበራዊ ትስስር ገጻቸው ባስተላለፉት መልእክት ዛሬ ጠዋት ከኃላፊዎቹ ጋር በአህጉራዊና በባለብዙ ወገን ጉዳዮች ላይ መወያየታቸው ተገልጿል። So, what do we see here? ሓደ ኣገዳሲ ርክብ ንርኢ ኣለና። ፕራይም ሚኒስተር ምስ ናይ ኣሜሪካ ፍሉይ ወኪል ናይዚ ዞባ ክንብሎ ንኽእል። እቲ ጸሊም ኣምባሳደር ናይ ኣሜሪካ ኣብ ኢትዮጵያ እዩ። እቲ ካልኣይ ማይክል ሃመር እዩ። ሳልሰይቲ ድማ ንሳ እውን ፍልይቲ ልእኽቲ ናይ ኣሜሪካ ነቲ ዞባ እያ። ስለዚ I think ኣሜሪካ ምስ ኣቢ ዘለዎም ርክብ ገና ከም ዘይበተኹ፣ ክበትኩ ከም ዘይክእሉ ዝርጉፅ ነገር እንድዩ። ግን ስቲል እዚ ምስ ናይ ትግራይ ምርኽኻብ ኣብ ዝሓለፈ እዋን ንሪኦ ዝነበርና ነዚ ዘንፀባርቕ ምዃኑ እውን ርዱእ እዩ። ስለዚ በየናይ መንገዲ ዝመፀ ርክብ ኣብ መንጎ ፈደራል መንግስትን ናይ ትግራይ ሓይሊ ወይ ከዓ ግዜያዊ ምምሕዳርን ከምኡ ድማ ናይ ህወሓት ሓይልን ምስ ኣቢ ተራኺቦም ነይሮም። እዚ ጉዳይ እዚ ድማ ናበይ ገፁ ክምዕብል ከም ዝኽእል ፅቡቕ ዝኾነ መብርሂ ይኾነና። ስለዚ እዛ ርክብ እዚኣ ብትኽክል እንታይ ተዘራሪቦም ኣይነግርን እዩ። ግን ብሓፈሻ እቲ ዝነበረ ኩነታት ቶን ዳውን እቲ ዘሎ ኩነታት፣ እቲ ውሽጣዊ ፀገማት ናይ ኢትዮጵያ ክረጋጋእ ከም ዘለዎ ብዙሕ ጫቑጫቕ ዝብል ዘረባ እውን ይወፅእ ስለ ዘሎ፣ እቲ ኣብ ኣምሓራ ዝግበር ዘሎ ጀኖሳይድ ድዩ ውግእ ድዩ ዕግርግር፣ ወፅዓ ኣብ ልዕሊ ሲቪላውያን ብዙሕ ኣዛራቢ እናኾነ ይመፅእ ስለ ዘሎ ገለ ነገር ክገብር ከም ዘለዎ፣ ፀቕጢ ክገብሩ ከም ዝኽእሉ የርኢ። ካልእ ድማ ንኣቢ እውን ምናልባት ተስዕሉሉ ተለኹም ነዊሕ እዋን ገይሮም ኣለዉ ምስ ቻይና ካብ ዘይራኸቡ ኢትዮጵያ ወይ ገለ። ስለዚ ካብቲ ናይ ቻይና ሞር ናብ ኣሜሪካ ክእትዎም ፀቕጢ ይገብሩ ክህልዉ ከም ዝኽእሉ ከም ርዱእ ጌርና ንውሰዶ። ስለዚ we can see ገለ ኣላይመንት ኣብ መንጎ ኣሜሪካ፣ እዚ ማይክ ሃመር ፕሮባብሊ መበል ካብ 2022 መወዳእታ ጀሚሩ ክሳብ ሕጂ ኣርባዕተ ሓሙሽተ ግዜ መፂኡ ኣሎ ንኣሜሪካ። ስለዚ ዳርጋ ቀፃሊ ኣብኡ ምምልላስ ከም ዘሎ፣ እቲ ጉዳይ ናይ ሶማል ከምኡ እውን ናይ ኢትዮጵያ ናብ ሶማሊላንድ ዝነበረ እውን ትም ኢሉ ኣሎ፣ ዝኾነ ነገር የለን። ስለዚ እዚ እውን ሓደ ነገር ብድሕሪ መጋረጃ ዝግበር ከም ዘሎን ዝእለም ከም ዘሎን ንርኢ ኣለና ማለት እዩ። So again, this is a very ኣገዳሲ ምዕባለ እዩ፣ ምክትታል ዘድልዮ እዩ። እቲ ኩነታት ድማ እዚ ንኤርትራ ብኸመይ ክጸልዋ እዩ ንዝብል ድማ ኣሜሪካ ናብ ኢትዮጵያ ብዙሕ ምምልላስ ንኤርትራ ጽቡቕ ከም ዘይኮነ ርዱእ እዩ። ግን ኤርትራ ከ ነቲ ጌም ብኸመይ ክጻወቶ ትኽእል ጽንሕ ኢለ ክርእዮ እየ ኣብቲ ናይ ኤርትራ። ሕጂ ኣብቲ ናይ ትግራይ ክንሰግር ኢና። ምናልባት ቅድሚ ናብ ትግራይ ምስጋርና ምስዚ ናይ ዓድዋ ዝብልዎ ዘለዉ ንእሽተይ ሓንቲ ናይ ጀነራል ስብሓት ዘረባ ስለ ዘላ እስከ እዚኣ ንስምዓያ። ነቱን ዕምቆቱን ዝምጥን ሙዚየም ግና ክሳብ ሕዚ ከይተሰርሓሉ ጸኒሑ እዩ። እዚ ሕዚ ኣብ ከተማ ኣዲስ ኣበባ ክፍለ ከተማ ኣራዳ ከባቢ ፒያሳ ተሃኒጹ ንምረቓ በቒዑ ዘሎ ሙዚየም ዝኽሪ ዓወት ዓድዋ ቅድሚ 3 ዓመት ብመበገሲ ሓሳብ ቀዳማይ ሚኒስትር ዶክተር ኣብይ ኣሕመድ ከይዲ ስራሕቲ ህንፀቱ ዝተጀመረ እዩ። እዚ ሙዚየም ንታሪኻዊ ዓወት ዓድዋ ብዝምጥንን ነቲ ታሪክ ብዝግባእ ብዘንፀባርቕን መልክዑ ተሃኒፁ ክርእዩ ብምኽኣሎም ድማ ዝለዓለ ሓበንን ኩርዓትን ከም ዝተሰምዖም ኣብቲ ስነ ስርዓት ምረቓ ዝተረኸቡ ወገናት ገሊፆም። ዋላ ድሕሪ 128 ዓመት ይኹን ዓድዋ ከምዚ ኢሉ ለሚዑ ጎሊሁ፣ ናይ ዓድዋ ዓወት ጎሊሁ ክረአ ምኽኣል። ሆይ፣ ይሄን የባህር መውጫ ነገር አደራ ችላ አትበሉት። የመከራ ቀን ነው ጥቅሙን የምታውቁት። በጅቡቲ በኩል ብቻ። So ከምዚ ዝረኣኹሞ እቲ ናይ ዓድዋ ድል ወይ ከዓ ዓወት ናይ ዓድዋ ዝብልዎ እሞ ዓብዪ ሙዚየም ገይሮምሉ፣ ነቲ ዓብዪ ፅምብል ወይ ከዓ ናይቲ ዝተኸፈተ ቤተ መዘክር ከፊቶምሉ ኣብቲ ፅምብል ናቱ እታ ቀንዲ ኣዘራቢት ነገር ቀይሕ ባሕሪ ከም ዘገድሶም፣ እዚ ንጉስ ናቶም ድማ ካብ ሽዑ ተረዲኡ ቀይሕ ባሕሪ ኣገዳስነት ከም ዘለዎን ሸለል ክብሉ ከም ዘይብሎምን ለበዋ ኢልዎም ከም ዝነበረ እዩ ዝነግር። እዚ ሕጂ እንታይ ማለት እዩ? እዚ ንጉስ እዚ ራእዩ ዝነበሮ ዓብዪ ንብዛዕባ ኢትዮጵያ፣ እዛ ሎሚ ዘላ ሞደርን ኢትዮጵያ እውን ኣቦኣ እዚ ምኒልክ ምዃኑ እዩ ዝንገር። ስለዚ እዚ ዘረባ እዚ፣ እዚ ናይ ምኒልክ ብዙሕ ነገር እዩ ዘለዎ። መን እዩ ዝያዳ ነዚ ክገልፀልና ዝኽእል? እስከ ንመለስ ኣብ ጀነራል ስብሓት ብዛዕባ እዚ ዝበሎ ክንሰምዕ ኢና። ሽዑ ኣብዚ ናይ ሎካል ክምለስ ኢና። ምኒልክ ለባም እዮም ዝበሃሉ። ከምቲ ኩላትና ንፈልጦ፣ ሃፀ ምኒልክ ከምዚ ገይሮም፣ ሃፀ ምኒልክ ቤት ትምህርቲ ከፊቶም፣ ምኒልክ ትምህርቲ ቤት ዝበሃል ካብቲ ቅድም ዝመፀ እዩ። ሃፀ ምኒልክ ማኪና ኣምፂኦም ነይሮም፣ ፅርግያ ሰሪሖም ነይሮም ኩሉ። እዚ ምኒልክ እዚ ሓደ ምስኪን እዩ። ኣብዚ ኣላ ቀይሕ ባሕሪ። ቀይሕ ባሕሪ መዓስ እዩ ስዌዝ ተኸፊቱ? 1869 ድዩ ተኸፊቱ? ኣጼ ምኒልክ ስዌዝ ከም ተኸፍተ እውን ኣይፈልጡን እዮም። ኣበይ እዮም ዝኸዱ ነይሮም? ንደቡብ። እዚ ክዳን ኣይነበሮም። መብዛሕትኡ ዝበሃል ኣርሲ ዝበሃል ዘሎ፣ ጎምጎፋ ዝበሃል ዘሎ ክዳን የብሉን። ክሳዕ ሕጂ ክዳን የብሉን። ክዳን ዘይብሉ ሰብ ክትርኢ እንድሕር ኮይንካ ክስእል ኣብዚ መሬት እዚ ኢኻ ትኸይድ። ኣብዚ ዝበሃል ጎምጎፋ ኣብዚ ኢኻ ትኸይድ። ኣብ ሻንፎቶም ዕንጨይቲ ዝቐምጡ፣ ኣብ እዝኖም ቀዲዶም ኣብዛ ገፊሕ ዕንጨይቲ ዝገብሩ፣ ክዳን ዘይብሎም ዝቕመጡ ክሳዕ ሕጂ ኣብዚ ጎምጎፋታት እዩ። ዝኾነ ጻዕዳ ኸዓ ፍሉይ ነገር ክርኢ ስለ ዝደሊ ክራባታ ዘሎ ኣብ ዓዶም ብዙሕ ኣለዉ። እዞም ክዳን ዘይብሎም ከኬድካ ክስእል ተደሊኻ ዓቢ ፓርክ ዘሎ ኣብዚ በዓል ጎምጎፋ እዩ። ሃፀይ ምኒልክ ቀይሕ ባሕሪ ከይዶም ኣፍ ደገ ክንድሕዙ በዛ ጅቡቲ ድያ በዛ ኤርትራ ኣበይ እዮም ዝኸዱ ነይሮም ሃፀይ ምኒልክ? ኣብዞም ክዳን ዘይብሎም። ክዳን የብሎም ገለ የብሎም እዚኦም። ግን ሃፀይ ምኒልክ ለባም እዮም ዝበሃሉ። 1869 ናፃ ዝወፀ ዝተኸፍተ ካናል ስዌዝ ሃፀይ ምኒልክ ከዓ እንድሕር ደኣ ክሳዕ 1916 ፀኒሖም ኮይኖም ብህይወቶም ተዋጋኣይ ከዓ እንድሕር ነይሮም እሞ ነዚ ኩሉ ቦታ እዚ ሒዞም ሃፀይ ምኒልክ ከመይ ኢላ ጠፊኣቶም ባሕሪ ምሓዝ? ኣበይ ኣለዉ እዚኦም እሞ? ብዛዕባ እንታይ ኢኹም ትዛረቡ ዘለኹም? እዚ ኢትዮጵያ ብፖለቲካን ብፕሮፓጋንዳን ንፈልጦ ካሊእ እዩ። ኢትዮጵያ ብግብሪ ብሓቂ ኣብ ታሪኽ ናቱ እንታይ ይመስል እንድሕር ኢልካ ከምዚ ናይ ሃፀይ ምኒልክ እዩ። ለባም ይበሃሉ፣ ከምዚ ይበሃሉ። ለባም እንተዝኾኑ እዞም ሰብኣይ እዚኦም ነዚ ሽግር እዚ ናይዚ ሃገር ቀደም ፈቲሖሞ ምኸዱ። ኣፍ ደገ ናይ ባሕሪ ጎረሮና እዩ፣ መዓንጣና እዩ። ካብዚ ኸዓ ወደባት ኤርትራ ከይከፈለት እያ ትሓልፎ ነይራ። ከም ድላያ ኣብ ባጽዕ ድያ ብዓሰብ ሰላም ዘሎ፣ ከምዚ ናይ ጅቡቲ 10 ሳዕ ቦምባ እንዳተሃረምካ ትኸዶ ኣይኮነን። ይሄን የባህር መውጫ ነገር አደራ ችላ አትበሉት። የመከራ ቀን ነው ጥቅሙን የምታውቁት። So ጀነራል ስብሓት ጽቡቕ ገይሩ ተገሊጹልኩም። ናዚያ ምናልባት ጽንሕ ኢልና እውን ክንሰምዓ ኢና። እዚ እቲ ሓቀኛ ሂስትሪ ኩሉ ሰብ ክሰምዖ ዘለዎ፣ ኣጋኒኖም ንኤርትራ ፕሮፓጋንዳ ብምግባር ብዙሕ ብዙሕ መንእሰይ ብዙሕ ህዝቢ ናትና በቲ ናቶም ፕሮፓጋንዳ ክሳብ ሕጂ ነቶም ነገስታት ናይ ኢትዮጵያ ከም ዓበይቲ መላእኽቲ፣ ንኣብነት ንጉስ ሃይለ ስላሴ ከም ንሱ ኣብ ዝኸዶ ማይ ይሃርም ከም ዝነበረ ኣብ ኤርትራ ክሳብ ሕጂ ኣይትዘንጥልዎም ገለመለ እናተባህለ ብጣዕሚ ብናይ ክብሪ ቃላት ዝፅዋዕ ንጉስ እዩ። ዋይዛ ኣብ ኤርትራ ንኣብነት ኣነ ከባቢ ከረን እየ ተወሊደ። ንጉስ ሃይለ ስላሴ ኣብ ዝነበረሉ ግዜ ዑና ምስ ግዲራ ተቓፂሉ። So we have to be at least ሓድዩ we have to be clear፣ ከይተረዳእና ነቶም ቀተልትና ነምልኽ ከይንኸውን እውን ክንጥንቀቕ ክንክእል ኣለና። ሕጂ ኣብታ ሓንቲ ኣርእስቲ ኣላትኒ ብዚኣ ቅድሚ ናብ ናይ ኤርትራን ትግራይን ከምኡ እውን ኣብቲ ናይ ካልእ ኣገዳሲ ምዝጋረይ እዚኣ እስከ ስምዑ ኣብ ሱዳን ዘጋጠመት እያ። This is a training camp in Port Sudan where military officers teach women certain combative skills, such as how to use weapons like AK-47 assault rifles. Some say their decision to attend is in solidarity with family members who have already been conscripted to fight in the Sudanese army. ሱዳን፣ እቲ ሰራዊት ሱዳን ማለት እዩ፣ ንደቂ ኣንስትዮ ወተሃደራዊ ታዕሊም ክህብ ጀሚሩ ኣሎ። ምክንያቱ እቲ RSF ዝበሃል ዕጡቕ ምልሻ እናሓየለ ስለ ዝመፀ ይመስለኒ፣ ኣብ ከተማታት ድማ ይኣትዎም ስለ ዘሎ፣ ነቶም ሲቪላውያን ደቂ ኣንስትዮ ናይ ብረት ትሬኒን፣ ወተሃደራዊ ትሬኒን ታዕሊም ክህብዎም ጀሚሮም። I'm really sorry ሱዳን ኣብ ከምዚ ምውዳቓ፣ but ብግምጣሉ ድማ ንረእዮም። እዚ ሃገር እዚ ንኤርትራ ማለቶም እዩ። ደቂ ኣንስትዮ ዘየኽብር፣ ወተሃደራዊ ታዕሊም ንደቂ ኣንስትዮ ዝገብር፣ መንእሰያት ኩሉ ዝዕልም እንታይ ዓይነት ሃገር እዩ ኢሎም ዝምክሑ ሱዳናውያን ትሰምዑ ዶ ነይርኩም? ምናልባት ኣብኡ ነዊሕ ተገይርኩም ትፈልጥዎ ኢኹም። ኩሉ ኣልበለጠ፣ ኩሉ ዓስከሪ፣ ኩሉ ሰብ ወተሃደር እዩ ብላብላ ኢሎም ይምክሑ ነይሮም። ብዛዕባ ኤርትራ ክትምካሕ ትኽእል ኢኻ ከም ድሌትካ። ሓንቲ ጥቕሲ፣ ሓንቲ ዘረባ ኣላ ኣብ ፌስቡክ ብዙሕ ትዘውር፣ ንህዝባዊ ግንባር ከም ድሌትካ ክፀርፎ ትኽእል ኢኻ፣ ክስዕሮ ጥራይ ኢኻ ዘይትኽእል ትብል ዘረባ ኣብ ሶሻል ሚድያ ብዙሕ ትዘውር ነይራ ኣብ ዝሓለፈ ነዊሕ እዋን፣ ብዙሕ ግዜ እውን ይርእያ። ሓቂ ድማ they have a long term vision፣ ኣብ ነዊሕ ክጥምቱ ዝኽእሉ እዮም። እዚ ኸዓ ካብቲ መሰናኽል ዝሓለፍዎ ዝመፀ እዩ። ኩሉ ግዜ ፀላእቶም ሓያላት ስለ ዝኾኑ ክሕይሉ ይግደዱ እዮም። ካልኦት ሰባት ሓያላት ፀላእቲ የብሎምን፣ ናፅነቶም ብዓብይ ቃልሲ ኣይረኸብዎን። ገሊኦም ብዕድል እዮም ረኺቦሞ፣ ገሊኦም ከዓ ንእሽተይ ንኣብነት ሱዳን፣ እንግሊዝ ኣብቲ ካልኣይ ኩናት ዓለም ትደክም ስለ ዝነበረት ብኡታት እዮም ናፅነቶም ረኺቦም። ከምዚ ናይ ኤርትራ 30 ዓመት ተቃሊሶም ኣይኮኑን ረኺቦሞ። እሞ ከዓ ኣንፃር ኩሎም ሓያላት ሃገራት ኣብ ተረጋጊአናሉ ዝነበራ ኣይኮነን ናፅነታ ረኺባ። ስለዚ ሓያላት ፀላእቲ ተለውካ ሓያል ህዝቢ፣ ሓያል ሰራዊት፣ ሓያል መንግስቲ ኢኻ ክትሃንፅ ትኽእል። ስለዚ እቲ ኣብ ኤርትራ ዘሎ መንግስቲ ድማ ሓያል እዩ። ንነዊሕ ፀላእቱ ኩሉ ግዜ ብቁፅሪ ዝበዝሕዎ ደገፍ ዘለዎም እዚ ስለ ዝፈልጥ ካብቲ ዘለዎ ብኩሉ መንገዲ ነብሱ ክከላኸለሉ ዝኽእል ሓይሊ ሒዙ ፀኒሑ። ሎሚ ተመሊሶም ደቂ ኣንስትዮ የሰልጥኑ ኣለዉ። ያ ኤርትራ ግን ኣብ ሰውራ እያ ትፈልጦ እዚ ነገር እዚ። ምናልባት ካብተን ሒደት ሓያል ሰራዊት ናይ ደቂ ኣንስትዮ ዘለዋ ኤርትራ፣ ምናልባት በዓል እስራኤል በዓል ገለመለ እየን ምሳ ክወዳደራ ዝኽእላ እምበር ከም ናይ ኤርትራ ሓያል ሰራዊት ናይ ደቂ ኣንስትዮ ዘለዎ እውን የለን። Others simply want to be able to defend themselves and their families. It's just one of many similar camps set up across the country after the Sudanese army called on civilians to take up arms and join the fight against the RSF, which has been gaining ground and advancing into previously peaceful towns. For many volunteers, they feel like they have no other option. Like, I don't know what's coming next. I always think about the day, you know. I just wanted the day to end because I don't know what's gonna happen tomorrow. Like, seriously, maybe they'll come again. Maybe, like, I'm gonna lose where I'm living right now. So ከም ትሪእዎ ዘለኹም ሱዳን ብጣዕሚ ፀጥታዊ ኩነታት ናታ እናበኣሰ ይኸይድ ኣሎ። I think እቲ ፍሉይ ልኡኽ ናይ ኣሜሪካ ኣብ እዚ ዓንተቦ ምስ ፕራይም ሚኒስተር ኣቢ ተራኺቡ ንብሎ ዝፀናሕና ንሱ እውን እንተኾነ ምስዮ ብዛዕባ እዚ ጉዳይ ናይ ሱዳን እውን ተዘራሪቡ ነይሩ። ግን ጉዳይ ናይ ሱዳን ብጣዕሚ ሓደገኛ እናኾነ እዩ ዝኸይድ ዘሎ። I hope ገለ መዕለቢ ክረክብ፣ ገለ መፍትሒ ክርከቦ። As a matter of fact ዋላ እቲ ደቡብ ሱዳን እውን ምርጫ ስለ ዘለዎ እዚ ዓመት እዚ ሕንፍሽፍሽ እናጀመረ እዩ ዝኸይድ ዘሎ። ስለዚ ኦቨርኦል ሱዳን ፅቡቅ ከምዘየለ ደቡቡ ይኹን ሰሜኑ፣ ግን እቲ ናይ ሰሜን እዩ እቲ ቀንዲ ዝበኣሰ ዘሎ። ገለ ክፋል ናይቲ ሰራዊት ሱዳን እዚ ንሪኦ ዘለና ንባዕሉ እቲ መንግስቲ ሱዳን ኣብ ኤርትራ ሰራዊት የሰልጥን ከም ዘሎ ክስታት ተደጋጋሚ ይወፅእ እዩ። ፕሮባብሊ ናይ ኤርትራ ስልጠና ከድልዮም ከም ዝኽእል ፍሉጥ እዩ። ምናልባት ነቲ ናይ ምብራቕ ወገን ኤርትራ ነቲ ምብራቕ ሱዳን ፕሬዚደንት ኢሳያስ እውን ከም ዝበሎ ንህዝቢ ሱዳን ሓልዮት ከም ዘሎ፣ እቲ ምብራቕ ሱዳን ድማ ልዕሊ ኩሉ ምብራቕን ሰሜንን ማለት ፖርት ሱዳን ከሰላ እዚ ሰውራ ናይ ኤርትራዊ ዓንቢቡ። ስለዚ እዚ ወላ ሓንቲ ዝከሓድ ነገር ኣይኮነን። ኤርትራ ከምቲ ናይ መትከል ሕቶ ናይ ሶማልያ ዘለዎም ሱዳን ድማ ከምኡ። እዚ ኣብ ሰውራ ናቶም እቲ ዓብዪ ኣበርክቶ ዘለዎ ህዝቢ ሱዳን እዩ። ህዝቢ ሱዳን ብፍላይ ድማ እቲ ሸርግ ዝበሃል ናቶም ፖርት ሱዳን ጀሚርካ ክሳብ ከሰላታት ዘሎ እዚ ገዳርፍ መበቆል እውን ኤርትራዊ፣ ናይ ኤርትራ መበቆል እውን ዘለዎ እዩ። ስለዚ እዚ ህዝቢ እዚ ኣብ መወዳእታ ፀገም ተመፂዎ ናብ ኤርትራ ጥራይ ክሃድም ዝኽእል፣ ምስ ኤርትራ ድማ ብፍላይ እቲ ኣብ ጋሽ ባርካ ዘሎ ህዝቢ ኣሕዋት ህዝቢ እዩ። ስለዚ እዚ እውን ኣብ ግምት ብምእታው ክትፈልጦ ኣለካ ሱዳን ኣብ ሽግር ኣላ። So this is one thing. Another thing ኣዛራቢ ኮይኑ ዘሎ ኣብዚ እዋን እዚ ድማ እዚኣን ክልተ ቪድዮታት ክንሪአን ኢና ናይ ጌታቸው ረዳ። እዚ ድማ እዚ ናይ ኣሜሪካ ፍሉይ ልኡኽ እውን ኣገዳስነት ከም ዘለዎ ክንፈልጥ ኣለና። ገሊኡ ስልኪ እናሓዘ ምስ ኤርትራ ምስራሕ ይዋፅእ ዝብል ኣሎ፣ ምስ ገለ ምስራሕ ይዋፅእ ዝብል ኣሎ፣ ምስ ፋኖ ይዋፅእ። ሓደ ክሊር ክንኾነሉ ዝግባእ ብዙሕ ፋኖ ምስ ፌደራል መንግስቲ ዝገጠመሉ ምኽንያት ዘይወዳእናዮ ስራሕ ከይወዳእና ንምንታይ ፕሪቶርያ ተፈረመ ኢሉ እዩ። So ኣብዚ ክሊር ክንኾን ኣለና። ኣነ ሕዚ ምስ ፋኖ ንግጠም ምስ ሻዕብያ ንግጠም ዝብል ጭርሖ እውን ኣይጠቅምን ኣይጠቕመናን። ሰላም እዩ ዘድልየና፣ ሰላምን ሰላም። ምስ እገለ ኮይና ንእገለ ንወደቕ ንምባል ግን ኣትሊስት መሰረትካ ምርኣይ ፅቡቕ እዩ። እንታይ ማለት እዩ? ኣይ ንኣኻ ከጥፍእ ዝነበረኒ ዕድል ብሓደ ብካሊእ መንገዲ ዝኾለፈ ወገን ክንገጥምስ ሓግዘኒ ዝበሃል ክመፅእ ይኽእል። እሶም እውን ንምንታይ ኢኹም ምስ ሻዕብያ ንግጠም ዝብል ጭርሖ እውን ኣይጠቅምን ኣይጠቕመናን። ሰላም እዩ ዘድልየና፣ ሰላምን ሰላም። ምስ እገለ ኮይና ንእገለ ንወደቕ ንምባል ግን ኣትሊስት መሰረትካ ምርኣይ ፅቡቕ እዩ። እንታይ ማለት እዩ? ኣይ ንኣኻ ከጥፍእ ዝነበረኒ ዕድል ብሓደ ብካሊእ መንገዲ ዝኾለፈ ወገን ክንገጥምስ ሓግዘኒ ዝበሃል ክመፅእ ይኽእል። እሶም እውን ንምንታይ ኢኹም ትሓስቡ ኢና ንብሎም። ብከመይ ጌርና ኢና ከም ስረ ከምኡ ንሓስብ? ምስ ህዝቢ ኣምሓራ፣ ምስ ህዝቢ ኤርትራ ርክብና ተጠናኺሩ ክቕፅል ኣለዎ። ሰላምና ክሳብ ዘይዘረገ ምስ መንግስቲ ኤርትራ እውን ብሰላም እንነብረሉ ኩነታት ንፈጥር ንኽእል ኣለና። ኣንጻር ፌደራል መንግስቲ ንገብሮ ኣልያንስ ግን ክህሉ ይኽእልን። ስለዚ ስሉ ኩሉ ብዝመሰሎ ዝዛረቦ ዘረባታት እውን እናለቐሙ ናይ ጥርጣረ ኩነታት ኣሎ። ያው ኩሉ ሰብ ከም ዝፈልጦ ዝተወሰና ተሓቢእና ኢና ኔርና። ምኽንያቱ ፈቲና ከይኮና ብጸገምና፣ ያው ወረቐትና ብኤርትራ ስለ ዝረኸብኩ ማለት እዩ። ያው ክንግደ ሕጂ ግን ያው ዝፈልጦ ሰብ ኩሉ እዩ፣ ወላ ሓንቲ። ግን እዚ ዘለናዮ ግዜ ግን ናይ ግድን ክንወጽእ ኣለና። ያው ኩሉ ሰብ So ትሪእዎ ጸኒሕኩም ኣብ ደገ ዘሎ ትግራዋይ ብዙሕ ግዜ ብዙሕ ናይ ፖለቲካዊ ኣጀንዳታት ክዛረብ ይኽእል እዩ። ጌታቸው ረዳ ግን ብንጹር እንታይ ክብል ጸኒሑ፣ ምስ ኤርትራ ይኹን ምስ ፋኖ ናይ ምስራሕ ዕላማ የብልና። ምኽንያቱ እዚኦም ክልቲኦም ወገናት ሓደ ግዜ ከጥፍኡና ሓሲቦም ዝነበሩ እዮም ይብል ኣሎ። መን እዩ ከጥፍእ ሓሲቡ ነይሩ? ጌታቸው ረዳን ህወሓትን ድዩ ንኤርትራ ከጥፍእ ሓሲቡ ነይሩ ወይስ ኤርትራ እያ ንዓታቶም ከተጥፍእ ሓሲባ ነይራ? መን እዩ እቲ ናቱ ኣጀንዳ ዓው ኢሉ ብኣፉ ዝዛረብ ዝነበረ? ህዝቢ ኤርትራ ዝደኸመ ህዝቢ እዩ፣ መንግስቲ ዝቆንቆነ ህዝቢ እዩ፣ ህዝቢ ተጓሕጉሒ ተወዲኡ ዝብል ዝነበረ መን እዩ? ኣብ ደገ መፂኦም ድማ ብናይ ኤርትራ ወረቐት ወሲድና እናበሉ ከለዉ ንኤርትራውያን ለይትን መዓልትን ክፀርፉን ሓንሳብ ከምዚኦም ሓንሳብ ከምዚኦም እናበሉ ከዳኽሙ ዝውዕሉ ዝነበሩ ብናይ ኤርትራ ወረቐት ወሲድና ኢሎም ከይሓፈሩ ኣብ ቅድሚ ህዝቢ ድማ ዝዛረቡ፣ ንሕና ብሽሞም ወረቐት ወሲድና ከነጥፍኦም ኢና ኢሎም ከይሓፈሩ ዝፍክሩ ማለት እዩ። እዚ ዘሕዝን እዩ። ኣብዚ ዘሕዝን ነገር የለን። ኤርትራ ዝተዛረበ ክዛረብ ይኽእል እዩ። ከምዚ ጥልመት ግን ኣይረኣናን። ደሓን ካባይ ንላዕሊ ክገልጾ ንዝኽእል ንዕኡ ገድፈሉ እየ። ካልእ እውን ኣሎ፣ ቀንዲ ተዛርበኒ ዘላ እውን እዚኣ ሕጂ ካልኣይቲ ክፋል ንርእያ ኢና። እዚኣ ስምዕዋ፣ ፕሬዚደንት ኢሳያስ ናቱ ኢንተርቪው ከምጻልኩም እንድየ። ተወሳኺ ኣብዚ ዝበሎ እውን ኣሎ። ሪሶርስ ምእካብ ካብ ፌደራል መንግስቲ እውን ዝሓተትናዮ ልቓሕ ከምቲ ዝበልክዎ እንድሕር ምትእምማን እናወሰኸ መፅዩ እቲ ነዊሕ ግዜ ዝኸፈል ዝበልናዮ እውን ዘይህሉ ምኽንያት የለን። ሕዚ እታ ዓባይ ሽግር ዘላ ገንዘብ ዝኣከብና ቁፅሪ ዝኾነ ነገር ክትገብሩ ኢኹም ዝብል ስግኣት እዩ። ንሕና ሰራዊት ኣብ ካምፕ ነፅንሐሉ ምኽንያት እዚ ኩሉ ሽዑ ዘቕረብናዮ ማለት ትግራይ ሃገር ተትኸውን ልዕሊ 80 ሽሕ ሰራዊት ክትሕዝ፣ 80 ሽሕ፣ 100 ሽሕ ከም እስራኤል ብዙሕ ፀላእ ዝተኸበበ ካብኡ ላዕሊ ሰራዊት የብሎም። ሪዘርቭ ክህልወካ ይኽእል። 270 ሽሕ ዕጡቕ ኣለና ሕዚ ጠበንጃ ዝሓዘ። ስለዚ ዋላ ኣብቶም ወፃእተኛታት ኣብ ንልዕለሉ ሰዓት ኣብ ስሩ ድሌት የብልኩምን ግዜኦም ትገዝኡ ዘለኹም ዝብል እዩ። ገገሊኡ ጋህታፍ ኣሎ ብዙሕ መድረኽ እናወፀ ግዜና ንገዝእ ዘለና ዝብሎ ኣሎ ናይ ባዕልና ሰብ እውን። So ነዚ እውን እናረኣዩ ኣብዚ ቪድዮ እዚ ቅድሚ ሕጂ ዝበልዎ ሕጂ ድማ ዝደግምዎ ዘለዉ እዩ። ደሓን ደሓር ሪያክት ክገብረላ እየ እዚኣ፣ እዛ ቪድዮ እዚኣ እስከ ስምዕዋ። ድማ ከም መሳርሒ ዝከኣሎ ገይሩ ኣብቂዑ ፀንቂቑ ክወፅእ እዩ ነይርዎ ከም ግቡእ። እቶም ንወያነ ዘሸቅሉ ግን ደቂሶም ኣይሓደሩን። ተወዲኡ ተወዲኡ ፀወታ የለን ገበጣ ተወዲኡ ብዝተባህለሉ ግዜ ከም ብሓድሽ ከመይ ጌርካ ትጅምሮ ኣብታ ናይ ፈለማ እዋን ተገብረት እያ። እቲ ናይ ፈለማ ናይ ወያነ ናይ እቲ ጃንዳ ናይ ምግባር ዘይምግባር ክእለት ዘይኮነ እቲ ዝፍሓስ ዝነበረ ጉዳያት ንምርድኡ ንዓና ይፀግመና ነይሩ። ንምንታይ? ኣነ መጀመርያ ኣብ ናይ ኦምሓጀር ርክብ ዋላ ነቲ ኣመሓዳሪ ናይ ጃንዳ ረኽቦ እውን ድሌት ኣይነበረንን። ኣብ መወዳእታ ሰዓት ግን ዋላ ፍርቂ ደቂቕ ትኹን ዋላ 2 ደቂቕ ይኹና ዘይረኽቦ እሞ ዘይሓቶ ምስታ ኣጋጣሚ ናይ ኦምሓጀር መፅያ። ንምንታይ ኢኹም ንኩናት ትዳለዉ ዘለኹም? ንዓይ ፓዝል ገብረኒ ማለት ገረመኒ። እንታይ እዩ ዝብል ዘለካ ካብቲ ኩናት ትኣቱ ዘለካ? ስለምንታይ? ኣይትኸውንን እያ። ኣይትኸውንን እያ፣ ኣይትኸውንን እያ ኣይኮነን ዘሎ እቲ ሕቶ። ስለምንታይ ንኩናት ትዳለዉ ኣለኹም? መልሲ ተረኽበላ ናይ ደቂቕ ናይ 2 ደቂቕ ርክባት እየን ነይረን ከይዳ። ድሕሪኡ ዕንደራ መፅዩ። ሚሳይላት ዘለዎ ኣብ ኤርትራ ባንካ ናይ ታርጌታት ስኢልካ ኣብ 72 ታርጌታት ክትወቅዕ ፈፂምካ ከምኡ ዓይነት ዕንደራ ኣሎ። ምናልባት ኣይተነግረን ግን ክንገር ኣለዎ ብሰዓቱ ሓደ እዋን። እዚ ኩሉ ተገብረ ምድላዋት ኣብቲ ናይ ፈለማ ንሕና ክንሪኦ ከለና ናይ ዝኸሰረ ዝጠፈሸ ነጋዳይ ጠላዕ ክኸውን ይኽእል ትብል ትኽእል። ግን ዝከኣል ምድላዋት ገይሮምሉ ይመስሎም ዝነበረ ከዓ ነቲ ዝተፈጥረ ሓድሽ ሃዋህው ከመይ ጌርካ ትበታትኖ ወይ ትዘራርጎ ሓድሽ ባይታ ከዓ ትፈጥር። ሽዑ ዝነበረ ባህጎም ኣተሓሳስብኦም ከም ዝኾነ ካልእ ዘካይድዎ መጥቃዕቲ ኩናት ወራር ኣብ ስሕታን ቅመራ እዩ። ሚስካልኩሌሽን በሎ ድላይካ በሎ ከም ዝመልስ ሰማዕኩሞ ናይ ተዋስኦታት ጉዳይ። ኣብኡ ግን ኣራቢሕዎ። እቲ ናይ ጃንዳ ዋሽንግተን ጉጉይ ኣገማምታ ንናይ ጃንዳ ወያነ ኣተሓሳስባ ኣራጒድዎ ክትብሎ ትኽእል፣ በቲ ሓደ ወገን ግን መሊሱ ኣራቢሕዎ። ሕጂ ከምዚ ዓቢ ነገር ክፍጽሙ ከም ዝኽእሉ መሲሎም ጀሚሮም። ነስመራ ሚሳይል ጌርካ ምህራምሲ ዓቢ ለውጢ ከምጽእ ክእል እዩ፣ ተኣምራት ከምጽእ ክእል እዩ ተባሂሉ ዘብል ነይሩ። ኣብዚ ኣስመራ ዘላ ኤምባሲ ጥሩምባ ወቃዕቲ ቦምባ ተደርበየሉ፣ ሚሳይል ተደርበየሉ ግዜ ፌሳ ተረኺቡ ማለት እዩ፣ ምድማቕ እዩ። ነቲ ብውሽጢ ውሽጢ ዝፈልጥ ክገርሞ ኣይክእልን። ነቲ ብደገ ዝዕዘብ ግን እንታይ እዩ ዝግበር ዘሎ? ተወዲኣ፣ ተወዲኣ። ንዓና ብዙሕ ዝገርመና ነገር ኣይነበረን። ካልእ ጠላዕ እዩ፣ ጠላዕ ግን ከሲራ እውን ክትወፅእ እያ። ጠፈሸ ተጣላዒ፣ ተለቂሑ መሊሱ ጠላዕ፣ ተለቂሑ ጠላዕ፣ ተለቂሕካ ጠላዕ። ደገ ከዓ ዘራያት ኣለዉ፣ ኣሸቀልቲ ኣለዉ፣ እሳቶም ዘድበልዎ ትገብር። ቀዳመይቲ ዙርያ ተወዲኣ፣ ኣይተወደአትን፣ ንዓታቶም ክትቅፅል ትክእል ኣለዋ። እታ ቀዳመይቲ ከመይ ኢላ ተወዲኣ፣ ናቱ ሜካኒክስ ብዙሕ እዩ፣ ብዙሕ ዝዘረበሉ ትኽእል ኢኻ፣ ግን ንዓና ዝሓፀረ ክፍታሕ ዝነበሮ ኣይተፈትሐን ሽዑ። ናብታ ቀዳመይቲ ሲ ሚሳይላት ምድርባይ ይኹን ይምፃእ ወራሪ ኣብ መሬት ትግራይ ሓራሪ። ዝመፀ ይምፃእ ወራሪ ኣብ ባርዕ ሰውራ ሓራሪ። ኣያ ኢኻ ኣያ ኣባይ መድሕን ዓዲ ጽላት ትግራይ ነኪኻዮም ዛህላይ ማህላይ ኮሪዐካ ገድሊ ትግራይ። ከም ክዳን ኮይኑ ዘሙቐኒ፣ ከማይ ጎረሮ ዘተርክሰኒ፣ ጓህናይ ልበይ ዝልብሰኒ፣ እየ ዝፈቱ ሒዙ ዘይኮኑ፣ እየ ዝፈቱ በቲ ዘይሞኑ፣ እየ ዝፈቱ በቲ ዘይሞኑ። ሰጊራ፣ ሁመራ ገይራ፣ ተከዘ ሰጊራ፣ ብዛላንበሳ፣ ሰንዓፈ ዝኾነ ኮይኑ እሞ፣ ሰራዊትና ንዕማ። ለለ ኣይበልናንዶ፣ ኣይበልናንዶ፣ ኣይበልናንዶ ትግራይ ትስዕርዌ፣ ኣይበልናንዶ፣ ኣይበልናንዶ። So ርኢኹሞ ዶ እቲ ኣቀዳድሕ? ልክዕ ከምዚ ኣብዚ ንሪኦ ዘለና ብናትኩም ወረቐት ወሲድና ኣንጻርኩም ንኸይድ በዚ ብኣፎም ክብሉ ከለዉ፣ በቲ ስራሕ ድማ ምስጋና ዘይብሉ ናይ ካልኦት ስነ ጥበባዊ ስራሕ ወሲድካ ኣንጻር እቲ ዕላማ ኣብ ዝመጸ ይምጻእ ወራሪ ኣብ ባርዕ ናይ ሰውራ ሓራሪ ክብሉ ከለዉ፣ ንሓርነት ናይ ኤርትራ ከምኡ ድማ ነቲ ኢትዮጵያ ዝነበረ ነቲ ቃልሲ ናቶም እውን ዝሓገዘ እዩ ነይሩ። ንዑ ገምጢልካ ግን ኣንጻር ኤርትራ ንምድራፍ ልክዕ ከምዚ ድማ ብስም ኤርትራዊ ወረቐት ወሲድካ ኖ ፕሮብለም፣ ተሸጊርካ መጺኻ ብናይ ኤርትራ ወረቐት ክትወስድ ትኽእል ኢኻ። ቅቡል እዩ ወይ ቅኑዕ ይብል የለኹን። ከም ጎረቤትና መጠን ተሸጊሮም መጺኦም ወረቐት ክወስዱ ይኽእሉ እዮም። ገሊኦም ከዓ ናይ ትግራይ መበቆል ዘለዎም ኣብ ኤርትራ ዝተወለዱ እውን ስለ ዝኾኑ። እቲ ዘሕዝን ክፋል ግን ከምዚ ኢልካ ወፂኻ ተገምጢልካ ነቲ ዝገበርካ ነቲ ዝተጠቀምካሉ ፃሕሊ ክትሰብር ከለኻ ግን የሕዝን። Sorry, so let's go back to President Isaias. ኪኑ እውን ክኸይድ ምተኻእለ። መእደቢ ማህረምቲ እውን ክረኽቡ ምኽኣሉ ነይሮም። ጸረ መጥቃዕቲ እውን ተረኽበ ነይሩ። ተኾሊፋ ንሳ። በዝን በትን በዝን በዝን ተጣቢቦም ኮሊፎማ። እምበኣር እቲ ካልኣይ ኣማራጺ ኮምበልቻ ወሎ ኣቲኻ ንኣዲስ ኣበባ ምኻድ እዩ ተባሂሉ። ንዕኡ ዘድልዮም ናይ ድራማታት ድርሰት ወዳዲኦም ተዳልዮምሉ ካልኣይ ዕድል መጺኡ ተባሂሉ። ናይ ብሓቂ ካልኣይ ዕድል እዩ። ኣብ ገፊሕ ቦታ ኣብ ዓዘቕቲ ኣቲኻ ክትገብሮ ትኽእል ቀዳማይ ስለ ዘይሰለጠ ካልኣይ ሽዑ ዝነበረ ተመሊስካ ሕጂ ንድሕሪት ክትሪኦ ከለኻ ዓሻ ጥራይ እዩ ሓንዳይ ምስ ወደአ ገበጣ ምስ ተወደአ ዝፃወት። እዚኣ ከዓ ዕድል ተረኺባ ኣላ። ንደቡብ ተበገስ ተባሂሉ ካብ ህዝቢ ተኣከበ ዓቕሚ ኣብኡ ተገዲዱ ተሰለፈ መንእሰይ ኩሉ ደማሚርካ ተሪኢኻዮ ነቲ ስሕታን ቅመረ መሊሱ ጋዲድዎ። ንኽእል ኢና፣ ኣውትማኑቨር ክንገብሮም ንኽእል ኢና፣ ኣውትናምበር ክንገብሮም ንኽእል ኢና። በዚ በዚ ነንሓድሕድካ በይኖም ኣብ ፀባብ ክፍሊ ስለ ዝዛረቡ ነንሓድሕዶም ረጓጒዶም ኣትዮሞ። ኣብ መወዳእታ እቲ ውፅኢቱ ርዱእ እዩ ነይሩ። ኣብ ዘይትፈልጦ ቦታ ኣብ ገፊሕ መሬት ተመጢጥካ ኣቲኻ እሞ ከዓ ክሳብ በዓል ኣዲስ ኣበባ በፂሕካ ነቲ ኩነታት ንድሕሪት ክትቅልብሶ ኢልካ ትሓስብ ዕብዳን ጥራይ እዩ። ተወዲኣ ተወዲኣ ተባሂላ ንዓ እውን ተኾሊፋ ተኾሊፋ። ምክንያቱ በቲ ናታቶም ናይ ጃንዳ ዋሽንግተን እየ ዝብል ኣነ ፀወታ ደገ ደገ ዝዝረብ ዘረባታት ካሊእ ግን ደው ክብል ኣለዎ። ፀረ መጥቃዕቲ ኣብ ውሽጢ ትግራይ ክኣቱ ይብሉን ተባሂሉ። ክርዳእካ እውን ኣይኽእልን እዩ። ተኾሊፋ ተኾሊፋ እታ ካልኣይቲ ዕድል ኢልና። በዓል ኣመል ከምኡ እዩ፣ ኣመል ኣመል እዩ። ሳልሳይ ከዓ ክትመፅእ ዕድል ኣይተርፋን እዩ። ንፀበያ ጥራይ ንፀበያ ተባሂሎም ምድላዋት መፅዩ፣ ምድላዋት መፅዩ፣ ምድላዋት መፅዩ። ቀጥቂጥካዮም ከም እኽለ መኼዳ፣ ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ፣ ትማል ቀቢርካ ሰፊልካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ፣ ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኣብ ኢድካዩ ዘሎ ምስጢር ዝኸባቢ፣ ፍቓድካዩ ዘሕዊ ዝቐብር ዝደቢ፣ ድሌትካዩ ዝግልል ዝሓቁፍ ዝድርቢ፣ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ከደምቲ ካብ ቀደም ካብ ድሮ፣ ታተበሉ ሕጂ ታሪኽ ተሞርኪሶም፣ ምስ ተሳነ ዓይኒ መራሒ ምርኩሶም። ከይበሉ ሕጂ ታሪኽ ተሞርኪሶም፣ ምስ ተሳነ ዓይኒ መራሒ ምርኩሶም። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኣለም ኣብርሃ፣ ኣዛዚ መስርዕ ታንክ። እዚኣ ዛንታ እዚኣ ስምዑዋ፣ ነዚኣ ኢለ የምፅኤልኩም ናይ listen now please and like ግበሩ ኻ ፕሊዝ። ኮማንደር ቁፅሪ 1፣ እቲ ኣብ ከብዲ ዝገደፎ ድቂ ኣብ ወርሒ 10 1990 እዩ ተወሊዱ። ረዘነ ኣለም። ረዘነ ኣለም እበሃል እዚ መንእሰይ። ኣቦኡ ብርግጽ ኣብዛ ድሕሪኡ ኣሎ። ኣለም ኣብርሃ መሓሪ፣ ኣዛዚ መስርዕ ናይዛ ታንክ እዚኣ፣ ናይዛ ትርእይዋ ዘለኹም ታንክ ኮማንደር፣ ንኽልተ ማኪና ረሻሽ ጽዒነን ዝነበራ፣ በዚ መንገዲ ጥዋለት ገይረን ነቲ ሙሉእ ስጋለት ሸፊነን ዝወዓላ፣ ምሕላፍ ከሊኦንኦ ዝወዓላ፣ ነቲ ኣጋርን ነቲ ግስጋሰ ናይ ህዝባዊ ሰራዊት ዓጊተን ዝወዓላ ረሻሻት ኣብዚ ደርዒማ ኣብ ርእሲአን ተተርኢሳ ጅግንነት ፈጺሞም ብሙሉኣ ድማ ኩላቶም ኣብ ውሽጣ እቶም ኣባላታ። ወረደ፣ ደስበለ፣ ኣለም፣ ወልደ ገብርኤል፣ ተኽሉ፣ ኩሎም ብጅግንነት ኣብ ውሽጣ እዮም ተሰዊኦም። ምስታ ታንክ እዮም ሓሪሮም ኩላቶም። ረዘነ፣ ካብ ኣለም ትርፊ ረኺብና ኣለና። ኣለም ኣብርሃ፣ ኣነ ኸዓ ረዘነ ኣለም ይበሃል። ብዝያዳ ኣነ እኳ ኣይፈልጦን እየ ኣልዋሽ። እሱ ወርሒ 2፣ ኣነ ወርሒ 10 ስለ እተወለድኩ ብዛዕባኡ ብዙሕ ክብል ኣይክእልን እየ። እንታይ ታሪኽ ህዝቢ ኤርትራ ንዓኻ? እንታይ ፈንቅል ንዓኻ? እንታይ ናጽነት ንዓኻ? እዋእ፣ እንታይ መግለጺ ይርከቡን። መግለጺ ይሓጽረኒ ቁሩብ፣ ምኽንያቱ ናጽነት ዋጋ ጀጋኑ እዩ፣ ፈንቅል ዋጋ ጀጋኑ እዩ። ኩሉ ነገር ኣብ ኤርትራ ዘሎ ህይወት ኩሉ ዋጋ ጀጋኑ እዩ። እንዴ፣ ካብዚ ንላዕሊ እሞ እንታይ ኢለ ክገልጾ እየ? Wow, that's so powerful, man. ያ፣ ካብ ኣያታቶም ዝወደቑሉ ሎሚ ድማ ንሳቶም ይቃለሱላ ኣለዉ እቲ ዓዲ። ናይ ብሓቂ ዘኹርዕ ታሪኽ። Let's listen a little bit. መግለጺ ይረክብ እየ ኣብዚ። ባሕራ ዘቋምቱ ምድራ ዝምነዩ ሕቖኦም ትሰብሮ መልሲ ናፊቕካዩ ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ሰቲርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ሰቲርካስ ቀቢርካዮም። ከይተፈጠርኩን ናብ ዓለም ከይተቖልቆልኩ፣ ናይ ዓበየይ ኣቦሓጎይ ውዕሎ ከይተነገርኩ፣ ኣለካ ኢሎምኒ ዝሓባእካዮ ምስጢር፣ ኣለካ ከቢድ ጾር፣ ኣለካ ዝብርበር፣ ንዋና እምበር ንጓና ዘይንገር፣ ሓለዋ ክኸውን ሎሚ ንመሓሓል፣ ምስ በዓል ኣቦሓጎይ እናሓጎይ ነዊሕ ተሳሊኻ፣ ንስኻ ክትሰትሮም ንሶም ኣብ ልብኻ፣ ደጊም ኣነ ሓድግኻ፣ ኣነ ዋናኻ። ንገረኒ ሓንቲ ምስጢር ከይሓባእካ፣ ኣብ ከርስኻ ዘሎ ዛንታ ዘበን ዝኽሪ፣ መን ነይሩ ኣዴኻ እሙን በዓል ሕድሪ? ነቒለየ ኸጻሪ ዝፈረሰ ከዕሪ። ኣዕልለና ምስጢር ከይሓባእካ። ደርባሃዮ ኣይተኽብዶ ስቕታኻ። ተዛረብ ከም ልብና ልብኻ። ውዕሎ ኣባ So፣ እዚ ሓየት ዝኾነ ጅግና ቆልዓ ጽንሕ ኢልና ክንምለሶ ኢና። ነቲ ናይ ባሕሪ ቅድሚ ዓመት ዝገጠመያ ነይራ። ምዛ ናይ ሕጂ ድማ ኮኔክት ገይረ ከስምዓኩም እየ። ካብ ጥልያን ዝገበሩ ኣገደሲ ስምምዓት ምናልባት ኣብቲ ዜና ዘይተሓበሩና ኤሪ ቲቪ የምፅኦም ኣለዉ። እስከ ቁሩብ ትለይ ንስማዕ። Thank you። ምስ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ፣ ከምኡውን ዝተፈላለዩ ሚኒስተራትን ኣካያድቲ ኣፍሪቃ፣ ኤውሮጳዊ ሕብረትን ሕቡራት ሃገራትን ካልኦት ዓበይቲ ኣህጉራውያን ትካላትን ተሳቲፎም። እንግሊዝ ኤርትራ ናጽነታ ንኸይትረክብን ብፈደሬሽን ምስ ኢትዮጵያ ክትቁረንን ጽርግያ፣ ባቡር፣ ሕርሻ፣ ወደባት ቴሌፈሪካን ኢንዱስትሪን ኤርትራ ካብ ኣፍሪቃ ብቐዳምነት ትስራዕ ሃገር ከም ዝነበረት፣ እንተኾነ መግዛእቲ እንግሊዝ ኤርትራ ናጽነታ ንኸይትረክብን ብፈደሬሽን ምስ ኢትዮጵያ ክትቁረንን ብዝነበሮ እከይ ውጥን ኤርትራ ብቁጠባ ርእሳ ኣይትኽእልን እያ ንምባል ንዝበዝሐ ካብቲ ዘመናዊ ትካላት ናብ ካልኦት ሃገራት ከም ዝሸጦ፣ ነቲ ዝተረፈ ድማ ከም ዘዕነዎ ዝሓበረ ፕረዚደንት ኢሳያስ፣ ካብ ዕንወትን ዝምታን መግዛእቲ እንግሊዝ ዝተረፈ እውን ኣብቲ ብድሕሪኡ ዝሰዓበ መግዛእትን ናይ 30 ዓመታት ብረታዊ ተጋድሎን ከም ዝዓነወ ገሊጹ። እቲ ዝወረደ ዕንወት ኣዝዩ ዓብዪ ከም ዝኾነ ብምሕባር፣ ንምጽጋኑን ዳግም ንምህናጹን ኣብ መንጎ ክልቲአን ሃገራት ስትራቴጂካዊ ሽርክነት ክምዕብል ከም ዝግባእ ኣረዲኡ። ሚኒስተር ሕርሻ፣ ውሕስነት መግብን ሃብቲ ገረብን ኢጣልያ ብወገኑ፣ ብፕረሲደንት ኢሳያስ ዝቐረበ መብርህን ሓሳብን ግድነት ክትግበር ከም ዘለዎ ብምሕባር፣ ንግብራውነቱ ዝሕግዝ ሰፊሕ ኣፍልጦ ንምርካብ ናብ ኤርትራ ምብጻሕ ክፍጽሙ ምዃኖም ገሊጹ። ብዘይካዚ፣ ጎኒ ጎኒ ዋዕላ ኣፍሪቃን ኢጣልያን፣ ፕረሲደንት ኢሳያስ ምስ ፕረሲደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ፣ ከምኡውን ፕረሲደንት ኬንያ ዊልያም ሩቶ፣ ኣብ ምምዕባል ክልተኣዊ ዝምድናን ምትሕግጋዝን፣ ከምኡ እውን ሓባራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ተዘራሪቡ። ፕረሲደንት ኢሳያስ ኣፈወርቂ ብ30 ጥሪ ኣብ ሰዓታት ንግሆ ሚኒስተር ኣከባብን ጸዓትን ኢጣልያ ጊልበርቶ ፒቼቲ ፍራቲኒ ርክብ ኣካይዱ። ኣብቲ ርክብ ፕረሲደንት ኢሳያስ፣ ዝምድና ክልቲአን ሃገራት ሎሚ ምስ ዝምድና ኣፍሪቃን ኢጣልያን ጀመረ ዘይኮነስ፣ ፍሉይ መግዛእታዊ ዝምድና ምዃኑ፣ እዚ ዝምድና ጽቡቕን ሕማቕን ትካላትን ተራኺቡ ዘትዩ። ብ29 ጥሪ ምስ ሚኒስተር ሕርሻ፣ ውሕስነት መግብን ሃብቲ ገረብን ፍራንቸስኮ ሎሎ ብሪጂዳ ኣብ ዝገበሮ ርክባት፣ ደገ ክፉት ምዃኑ ገሊጹ። ሚኒስተር ፍራቲኒ ብወገኑ፣ ኢጣልያ ድንድል ኤርትራ ናብ ኣፍሪቃን ኤውሮጳን፣ ኤርትራ ድማ ኣፍ ደገ ናብ ኣፍሪቃ ክኾና ከም ዝኽእላ ኣሚቱ። ሚኒስተር ጸዓትን ኣከባብን መንግስቲ ኢጣልያ ቀጺሉ፣ ኣብ ግዜ መግዛእቲ ኢጣልያ ዝዓበየ ዓቕሚ ኢጣልያ ኤርትራውያን ምንባሮም ኣረጋጊጹ። ኣብ ኤርትራ ዘሎ ማዕድናዊ ጸጋታት ንጠለባት ኢጣልያ ዘርዊ ከም ዝኾነ፣ ብወገኖም ቴክኖሎጂን ዝማዕበለ ዓቕሚ ሰብን ስለ ዝውንኑ፣ ሰብኣዊ ዓቕሚ ኤርትራ ንምምዕባል ብሓባር ክንሰርሕ ኢና ኢሉ። እቲ ሚኒስተር ቀጺሉ፣ ቀዳመይቲ ሚኒስተር ሜሎኒ፣ ሚኒስተር ጉዳያት ወጻእን ንሱን ንልምዓታዊ ዓውድን ንመደባት ማቴዮ ንምትግባር ከም ዝሰርሑ ኣስሚሩሉ። ፕረሲደንት ኢሳያስ ብወገኑ፣ ጸዓት ምስ ኣከባቢ ተዛሚዱ ክድፍኣሉን ኣብ ኤርትራ ተተካኢ ጸዓት ስለ ዘሎ፣ ንጹር ዝኾነ መደባት ምቕራብ ከም ዘድሊ ኣዘኻኺሩ። ፕረሲደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ሰሉስ 30 ጥሪ ኣብ ሰዓታት ድሕሪ ቀትሪ ምስ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ተራኺቡ። እቲ ኣብ ከተማ ሮማ ኣብ ዝርከብ ቤት ጽሕፈት ቀዳመይቲ ሚኒስተር ኢጣልያ ኣብ ህንጻ ፓላሶ ቺጊ ዝተኻየደ ርክብ፣ ሓባራዊ ምርድዳእ ዝዓሰሎን ብሓባር ናይ ምስራሕ መንፈስ ዝተኻየደሉን እዩ ነይሩ። ኣብቲ ርክብ ፕረሲደንት ኢሳያስ ኣብ ትሕቲ ቅርጺ፣ ጽርግያታት፣ መንገዲ ባቡር፣ ቴሌፈሪካ፣ ወደባት፣ ሕርሻ፣ ሰንዓ፣ ሃብቲ ዓሳን ጸዓትን ዕድላት ሰፊሕ ወፍሪ ከም ዘሎ ኣብሪሁ። ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ብወገና፣ ምስ ኤርትራ ዝካየድ መደባት ዝከታተል ቀዳማይ ኣማኻሪኣ ከም ዝመዘዘት፣ ብፕረሲደንት ኢሳያስ ኣፈወርቂ ዝምራሕ ልኡኽ መንግስቲ ኤርትራ ምስ ዝተፈላለያ ጽላታት መንግስትን ኩባንያታትን ምይይጥ ከካይድ መደባት ክሰርዕን ዝኣከቦ ሓበሬታታት ድማ ናብ ቀዳመይቲ ሚኒስተር ከቕርብ ከም ዝኾነ ብዝሃበቶ መምርሒ መሰረት ድማ ልኡኽ መንግስቲ ኤርትራ ኣብ ዝተፈላለዩ ከባቢታት So፣ ሰሚዕኩማ ዶ? ብዚኣ ክፋል እዚኣ እያ ቀንዲ ዝያዳ። እቲ ጥልያን ምስ ብዙሓት ሃገራት ርክብ ትገብር ነይራ። ኣብቲ ዋዕላ ግን ኤርትራ really ጽቡቕ ዝኾነ ዝምድና ምስ ጥልያን ክትምስርት ከም ዝጸዓረትን፣ ብኡ መንጽር ድማ እታ ፕራይም ሚኒስተር ናይ ጥልያን ጆርጂያ ሜሎኒ እንታይ ገይራ ኣላ? ሓደ ፍሉይ ልኡኽ ነቲ ኩነታት ምስ ኤርትራ ክግበር ዝኽእል ከም ዝመዘዘትን፣ ንሱ ኣብቲ ፕረዚደንት ኢሳያስ ዝጸንሓሉ እውን ድሮ ነቲ ካልኦት ዝረኽበን ዝነበረ ካምፓኒታት ብመንጽር እቲ ዝተገበረ ልኡኽ ንኤርትራ ቀጥታ ምስኣ ክሰርሓ ዝኽእላ ካምፓኒታት ኣብ ምስንዳእ ከም ዝተሓባበር፣ ልዕሊ ኩሉ ድማ ኣብዚአን ሕጂ እተን ስምምዕ ተገይሩ ኢና ንሰምዕ ነይርና። እንታይ እዮም ገይሮም ግን ኣብዚ ሕጂ ዝቕጽል ሒደት ደቓይቕ ኩላ ክንሪኣ ኣይኮናን፣ ኬድኩም ረኣይዋ እታ ቪድዮ ኣብ ኤሪ ቲቪ ኣላትኩም። ግን ኣብዘን ውሕዳት ደቓይቕ ዘለዋ ክንሰምዐን ኢና ሕጂ። እዚኣ ኣገዳሲት ኮይና ስለ ዝረኸብኳ ካብቲ ንረኽቦ ዝነበርና ሓበሬታ ቁሩብ እትው ዝበለ ሓበሬታ ስለ ዘሎ። ምስ ዝተፈላለዩ ወገናት ዕምቆት ዘለዎም ዕዉታት ርክባት ኣካይዱ። ልኡኽ ኤርትራ ከም መቐጸልታ ናይቲ ምስ ዝተፈላለዩ ሰበ ስልጣንን ትካላትን ኢጣልያ ዝገበሮ ርክብ፣ 30 ጥሪ ምሸት ምስ ሚኒስተር ባህሊ ኢጣልያ ጀናሮ ሳንጊላኖ ተራኺቡ ዘትዩ። ኣብቲ ዝተኻየደ ርክብ፣ ንመግዛእቲ ኢጣልያ ኣብ ኤርትራ ብሓፈሻ፣ ብግዲ ተዓስኪሮም ናብ ሊብያን ኢትዮጵያን ንዝተወስዱ ኣሽሓት ኤርትራውያን ድማ ብፍላይ ዝምልከት ሰነዳት ኣብቲ ተዓቂቡሉ ዘሎ ኣብያተ ስነዳ ብምኻድ ክፍተሽን ክውሰድን ከም ዝከኣል ኣብ ስምምዕ ተበጺሑ። ሚኒስተር ባህሊ ኢጣልያ ኣብቲ ኣጋጣሚ፣ እቲ ሰነዳት ዝዕቀበሉን ንምድልዳል ታሪኻዊ ዝምድና ኤርትራን ኢጣልያን ዘገልግልን ቤተ መዘክር ኣብ ኣስመራ ከም ዝህነጽ ሓቢሩ። ብዘይካ ሰሚዕኩማ ዶ? እቲ ኣብ ግዜ እቲ መግዛእቲ ናይ ጥልያን ዘጋጥም ዝነበረ ታሪኽ፣ ብዙሕ ሰነዳት፣ ብዙሕ ስእላዊ ሓበሬታታት፣ ካልእ እውን ኩሉ ኣብ ተሰኒዱሉ ዘሎ ቦታታት ካብኡ ተወሲዱ ንኤርትራ ክኸይድ ከም ዝኽእል፣ ኣብ ልዕሊኡ ድማ ነዚ ታሪኽ ጥልያን፣ መግዛእቲ ናይ ጥልያን ኣብ ኤርትራ ንዝነበረ ዘንጸባርቕ ፍሉይ ቤተ መዘክር ክግበር ከም ዘለዎ ተሰማሚዖም ኣለዉ። This is beautiful። ምኽንያቱ ሓደ ካብቲ ሌጋሲ ናይቲ ብዙሕ ዝሓለፈ መግዛእቲ ብጽቡቕ ተሰኒዱ ኣብ ጽቡቕ፣ ብፍላይ ድማ ምስዚ ሕጂ ዘሎ ዝምድና ናይ ክልቲአን ሃገራት ብመንጽሩ ድማ ጥልያን ዝሰርሐቶ በቲ ናይ ሽዑ ዝነበረ ጥንታዊ ኣተሃናንጻ ድዩ ኣብቲ ዘሎ ህንጻታት ከም ብሓድሽ ሪፈርቢሽድ ኮይኑ ድዩ ከምዚ ዓይነት ክግበር ተኽኢሉ ነቲ ካልቸራል ታይስ ኣብ መንጎ ህዝብታት ዘሎ ጥልያናውያን እውን ነቲ ቀደም ዝነበረ ታሪኽ ክድስስዎ ክመፁ ስለ ዝኽእሉ ንዓና እውን ንክንፈልጦ ሓደ ፅቡቕ ዝኾነ መበገሲ ክኸውን ዝኽእል እዩ። And that's why እቲ ሚኒስትር ናይ ካልቸር ሓደ ካብቶም ልኡኻት ናይ ኤርትራ ምስ ፕሬዚደንት ኢሳያስ ዝኸይድ ዝነበረ ልኡኽ ናይ ባህልን ስፖርትን ከይዱ ነይሩ። And this is very, very smart because there is a very important connection ኣብዚ ኣብ መንጎ እዘን ክልቲአን ሃገራት። ስለዚ እዚኣ ሓንቲ ካብተን ኣገዳሲት ኮይና ዝረኸብኳ እያ። እዚ ኣብ ጥንታዊት ኣዱሊስ ብኢጣልያውያን ዝካየድ ዘሎ ናይ ኩዕታ ስነ ጥንቲ ስራሓት ክቕጽልን ክዓብን፣ ክኢላታት ኢጣልያ ናብቲ ቦታ እናኸዱ ብሞይኦም ኣበርክቶ ክገብሩ፣ ንኤርትራውያን ሞያውያን ስነ ጥንቲ፣ ስነ ጥበብን ሙዚቃን ትምህርትን ስልጠናን ክወሃብ፣ ናይ ሓባር ፌስቲቫላት ክካየድ፣ ነዚ እተተግብር ኮሚቴ ድማ ክትቀውም ኣብ ስምምዕ ተበጺሑ። እቲ ኣብ መንጎ ክልቲኦም ወገናት ዝተገብረ ርክባትን ስምምዓትን ናይ ፈለማን ብክልቲኡ ወገን ዘሎ ቅሩብነት ዘርእን ነይሩ። ናይ ብሓቂ ዘገርም እዩ፣ ደስ ዘብል ኩነታት ድማ። ያ። ሰነዳት እዛ እናተፈራረሙ ክንርኢ ኢለ እየ። This is really, I hope እዚ ኣብ ተግባር ክንሪኦ ኣብ ዝሓፀረ ግዜ ትምኒት ናይ ኩሉ ኤርትራዊ እዩ። እዚ ጉዳይ እዚ ብተግባር ኣብ ተግባር እናተገበረ ከሎ ክንሪኦ ትምኒት ናይ ኩልና እዩ። እታ ሓንቲ ንእሽተይ ሰግመንት ክንርኢ ድሕሪኡ ክንቅፅል ኢና። እዚ ከምዚ ኢሉ እንከሎ፣ ፕረሲደንት ኢሳያስን ምስኡ ዝተጓዕዘ ልኡኽን ምስ ወኪል ማሕበር ትካላት ሓረስቶት ኮልዲሪቲ ኣንቶኒዮ ፓሬቲ ተራኺቡ ኣብ ተመክሮ ሕርሻን ፍርያትን ዝምልከት ዘተ ኣካይዱ። ኣብቲ ምስ ወኪል ናይ 1,600,000 ኣባላት ዘለዎ ጥርናፈ ኣፍረይቲ ሓረስቶት ብብሉጽ ፍርያትን ዝርግሐን ዝፍለጥን ኣብ ዓመት ክሳብ 65 ቢልዮን ዶላር ኣታዊ ዝረክብን ትካል ኣብ ዝተገብረ ርክብ፣ ፕረሲደንት ኢሳያስ ኣብ ተመክሮኦም ምክፋል ኣገዳሲ ምዃኑ ሓቢሩ። ብዘይካዚ ክልቲኦም ወገናት ብሓረስቶት ኤርትራ ዝፈሪ ብሉጽ ፍርያት ኣብ ዕዳጋ ንምቕራብ ብወገንቲ ትካል ክግበር ብዛዕባ ዝከኣል ምትሕግጋዝ ከምኡውን ኣብ ምምዕባል ዓቕሚ ሰብ ዘሎ ተኽእሎ ተመያይጦም። ፕረሲደንት ኢሳያስ ኣብ መወዳእታ ኣብ ኤርትራ ሰፊሕ ዝሕረስ መሬትን ዝተዋሃለለ እኹል ማይን ከም ዘሎ ብምንጻር ኤርትራ ብሓባር ንምስራሕ ድልውቲ ምዃና ኣረጋጊጹ። ሰሚዕኩማ ዶ? ብዙሕ ዲጋታትን ብዙሕ ማይ ዝተኣከበ ከም ዘሎን ኤርትራ ድማ ሓባራዊ ስራሕ ንክትገብር ድልውነት ከም ዘለዋ ገሊጹ። This is very interesting። ብሓፈሻ እቲ ወዲ ሃገር ነዚ ዝሰምዕ ዘሎ ብፍላይ ኣብ ሕርሻ ክእለት ዘለኩም ነቲ ዕድላት እውን ብዓቕምኹም ክትጥቀሙሉ ይምሕፀን። ምኽንያቱ እዚ ኩሉ ዲጋታት ተገይሩ ዘሎ ኣብ ኤርትራ እቲ ዲጋ እቲ ዝኸበደ ክፋል ናይቲ መስርሕ ናይ ህንፃ እዩ። ድሕሪኡ ዝመፅእ ሕርሻዊ ልምዓት ግን ቀሊል ኣይኮነን። ስለዚ ትምህርቲ ናይ ሕርሻ ዘለኩም፣ ክእለት ናይ ሕርሻ ዘለኩም፣ ከምኡ ድማ ካፒታል ዘለኩም ነቲ ኩነታት ተጠቂምኩም እቲ ዝቐለለ መንገዲ ንቢዝነስ ሕርሻ እዩ። ስለምንታይ? ሰብ መግቢ የድልዮ፣ ናምበር ዋን ማለት እዩ። ተረዲኹም? ሰብ መግቢ እዩ ዘድልዮ። መግቢ ዘድልዮ ስለ ዝኾነ ዲጋታት ተሰሪሑልካ ኣሎ። ትሕተ ቅርፂ ጌርካ ብፍላይ ትምህርቲ ናይ ሕርሻ ተለካ እሞ ኸ ካፒታል ተለካ ዋላ ብግሩፕ ኮይንካ I think that's a great ፋብሪካ ንክትሃንፅ ድዩ ንኣብነት ወይ ድማ ማዕድናት ንክተውፅእ ብዙሕ ማሽነርን ብዙሕ ገንዘብን እዩ ዘድልዮ። ሕርሻ ግን I think በቲ ዝቐለለ ብፍላይ ናይ ሕርሻ ፓሽን ዘለዎ ትምህርቲ ናይ ሕርሻ ዘለዎ ውፅኢታዊ ስራሕ ክስራሓሉ ዝኽእል ኮይኑ ይስምዓኒ። እዚኣ ምናልባት ንእሽተይ ክፋል ክንውስኸላ ኢና። ፕረሲደንት ኢሳያስ ኣፈወርቅን ንሱ ዝመርሖ ልኡኽን መቐጸልታ ናይቲ ኣብ ኢጣልያ ምስ ዝተፈላለዩ ሰበ ስልጣንን ሓለፍቲ ትካላትን ዘካየዶ ርክባት 31 ጥሪ ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈት ሚኒስትሪ ጉዳያት ወጻኢ ምስ ምክትል ሚኒስተርን ሓላፊ ኣህጉራዊ ምትሕግጋዝን ቲየሪ ሊ፣ ዳይሬክተር ጀነራል ሚኒስትሪ ጉዳያት ወጻኢ ኣንቶኒዮ ጓሪያ፣ ኣብ ጸዓትን ነዳድን ዝነጥፋ ትካላት ኤነል ኒኮሎ ማርዴጋን ከምኡውን ሓላፊ ኤኒ ላፖ ፒስቴሊ ብምርኻብ ብመሰረት ቀዳመይቲ ሚኒስተር ኢጣልያ ጆርጅያ ሜሎኒ ምስ ፕረሲደንት ኢሳያስን ልኡኽ ኤርትራን ዝገበረቶ ምርድዳእ ጉዳያት ዝያዳ ንምዕማቕ ዝዓለመ ርክባት ተኻይዱ። ፕረሲደንት ኢሳያስ ኣብቲ ርክብ ንቀዳመይቲ ሚኒስተር ኢጣልያ ድሕሪ ምምስጋን ኤርትራ ምስ ኢጣልያ ክልተኣዊ ዝምድናን ምትሕግጋዝን ከተማዕብል ሰላምን ርግኣትን ዞባና ኣገዳሲ ስለ ዝኾነ ብዛዕባ ሰላምን ምርግጋእን ዞባና ክትመያየጥን ክትተሓጋገዝን ድሌት ከም ዘለዋ ኣረዲኡ። ቀጺሉ ፕረሲደንት ኢሳያስ ብዛዕባ ምትሕግጋዝ ክልቲአን ሃገራት ኣብ ዘቕረቦ ሓሳባት ቀዳምነታት ኤርትራ ትሕተ ቅርጺ፣ ጽርግያ፣ ማይ፣ ባቡር፣ ጸዓት፣ ብፍላይ ድማ ኣብ ተሓዳሲ ጸዓት፣ ምትእትታው ስርዓተ መስኖ ኣብ ልዕሊ 80 ዝኾና ዓበይትን ማእከሎትን ንኣሽቱን ዲጋታት፣ ኣብ ሃብቲ ዓሳን ቱሪዝምን፣ ትምህርትን ጥዕናን ዕደናን ብምሕባር እቲ ዝግበር ምትሕግጋዝ ነዚ ዝሓቖፈ ክኸውን ይግባእ ኢሉ። ብወገን መንግስቲ ኢጣልያን ሓለፍቲ ትካላትን ኣብ ዝቐረበ ርእይቶታት ድማ ብዛዕባ ኤርትራ ብዙሕ ተገዳስነትን ኣፍልጦን ከም ዘለዎም፣ ዘለዎም ኩባንያታት ቆላሕተአን ናብ ኤርትራ ክገብራ ከተባብዑ ምዃኖምን ኣረዲኦም። So እንታይ ይብል ጸኒሑ ሰሪዕኩሞ ዶ? እቲ ኣብቲ ቦታ እቲ ዘሎ ሰላም ርግኣት ኣገዳስነት ስለ ዘለዎ ናብቲ ጉዳይ እቲ እውን ኣተኲሮም ክሰርሑ ከም ዝደልዩ፣ ምክንያቱ ሰላምን ርግኣትን እንተሎ እዩ እቲ ካልእ ስራሕ ክግበር ዝኽእል። እዚ ዴሌጌሽን ክንሪኦ ከለና ብዙሓት ካምፓኒታት ኣብቲ ዓውዲ ዘለዋ እውን ኣብቲ ዴሌጌሽን ከም ዘለዋ፣ ስለዚ ሓደ እቲ ሞር ዲቴይል ኣይነበረናን ኣብቲ ክንረኽቦ ከለና፣ ሕጂ ግን ሞር ዲቴይልስ ንረክብ ኣለና። And this is really really interesting. I hope ናብ መፈጸምታ ንክበጽሕ እዚ ዘሎ ዕግርግር ናይ ዞባ ቀርኒ ኣፍሪቃ ድማ ኣይክጸልዎን ንኸውን ዝብል እምነት ኣለኒ። ብጣዕሚ ጽቡቕ ዝኾነ ስራሕ ተሰሪሑ ከም ዘሎ ኢና ንርኢ ዘለና። እቲ ኩነታት ድማ መጀመርያ ምስ ሚኒስትርታት ናይ መንግስትን ሰራሕተኛታት ክኢላታት ናይቲ ዓውድታትን እዩ ርክብ ነይሩ። ድሒሩ ዝተገበረ ርክባት ግን ምስ መን እዩ ነይሩ? ምስ ካምፓኒታት፣ ገለ ካብተን ኢንተረስት ዘለወን ካምፓኒታት ርክብ ክካየድ ከም ዝጀመረ ሓንቲ ካምፓኒ ካብተን ዝረኸበን ክንርኢ ኢና። ድሕሪኡ ናብቲ ኔክስት ቶፒክ ናተይ ክንሰግር ኢና። But this is way interesting። ብቐሊሉ ክንሰግሮ ዘይንኽእል ኩነታት ስለ ዝኾነ ናብዚ ዘቕርቦ ዘለኹ። I hope እዚ ናብ ተግባረ በፂሑ ፍሉይ ዝኾነ ውፅኢት ዘለዎ ስራሕ ክንርኢ ድማ ተስፋ ንገብር። I think ሓደ ካብቲ መጀመርያ ናይዚ ዓመት ዝረኣናዮ ፅቡቕ ነገር እንተሎ ብዛዕባ ኤርትራ እዚ ሕጂ ንሪኦ ዘለና ኩነታት እዚ ኣብ ጥልያን ዝተገበረ እዩ። ከም መቐፀልታ ምስ ካልኦት ድማ ከምኡ ዓይነት ስራሓት ዕምቆት ካብዚ ዝተበገሰ ድማ እዩ እቲ ፅምብል ናይ ፈንቅል ብኣገዳሲ ኩነታት ዝበዓል ዝነበረ ክንብል ንኽእል፣ ምስኡ ዝተሓሓዝ ኩነታት ከም ዘለዎ የረጋግፀልካ ማለት እዩ። ዳሕዳሕያ መስክር ዋናኻ ኣሚንካ ቀሲንካ ክትነብር። ኣነ ዋናኻ ሕድሪ ኣቦ ዘኽብር። ዓወት ንሓፋሽ ቤተ ፍቕረይ ስባል ካብ ማእከል ባሕረይ። ቤተይ እባ ተሓዳሽ ምስሌነ ግን ከኣ ሓድሽ ሕልሚ ዘይኮነ ዝተደጋገመ ቀደም ዝኾንኮነ ኣልዒሉ ካብቲ ዝበስበሰ ዕነ ይብለኒ ኣሎ ሰማያዊ ሓሊመ። ኣብ ትርኣሱ ጸኒሕዎ ፈውሰይ ፈውሲ ዓሻ ኢሉ ክታብ ኣባሓጉኡ ኮቶ ተላጊጽሉ ካብ ጸወታ ኣውጺኡ ሃለፍ። ኣባል ሰነድ ስምምዕ ኣብ ሓጺር እዋን ክዳሎ፣ ናብ መንእሰያት ዘተኮረ ስፖርታዊ መደባት ኣቕልቦ። ኤርትርያ ኣብ ኦዲሰ። እዚኣ ክፋል ክንሰምዓ ንስፖርተኛታት ትምልከት ስለ ዝኾነት። ሓሙስ 1 ጥሪ ኣብ ሰዓታት ንግሆ ልኡኽ ኤርትራ ምስ ሚኒስተር ስፖርትን መንእሰያትን ኣንድርያ ኣቦዲ ተራኺቡ ዘትዩ። ኣብቲ ርክብ ንናይ ሓባር ስራሕ መበገሲ ዝኸውን ናይ ሓባር ሰነድ ስምምዕ ኣብ ሓጺር እዋን ክዳሎ፣ ናብ መንእሰያት ዘተኮረ ስፖርታዊ መደባት ኣቕልቦ ክወሃቦ፣ ኣብ መንጎ ክልቲኣን ሃገራት ምብጽጻሕ ክህሉ፣ ክኢላታት ኢጣልያ ናብ ኤርትራ እናመጹ ክእለቶም ከካፍሉ ኣብ ዝብሉ ኣርእስታት ምይይጥ ኣካይዶም። ኣብ ትሕተ ቅርጺ ዘሎ ጸገማት ንምፍታሕ ድማ ኣብ ነፍሲ ወከፍ ዞባ ኣገደስቲ ትሕተ ቅርጺ ንምትካልን ዓቕሚ መንእሰያት ኤርትራ ንምዕባይ ማህደረ ትምህርቲ ክወሃብ፣ ክኢላታት ኢጣልያ ናብ ኤርትራ ብምምጻእ ስልጠናታት ክህቡ፣ ኤርትራ ካብ ጽፍሒ ባሕሪ ዘለዋ ብራኸ ንተዋሳእቲ ስፖርት ሓጋዚ ስለ ዝኾነ፣ ኢጣልያውያን ናብ ኤርትራ መጺኦም ልምምድ ከካይዱ እውን ተረዳዲኦም። It's really, really good. I think I'm very, very happy. ኩሉ እቲ ዝምድናታት ረእይዎ ንኩሉ ንቱሪዝም ንኣብነት ኤርትራ ጽቡቕ ክሊማ ስለ ዘለዋ፣ ንኣብነት ሓደ ወዲ ጋንቱ ንቢንያም ግርማይ ኣብ ኤርትራ ኣትዩ፣ ኤርትራ ስለምንታይ ኣብ ኣፍሪቃ ዝነፍዐት ናይ ብሽክሌታ ምዃና ተረዲኡኒ። ትራፊክ ናይ መኻይን ዘይብሉ፣ ህዝቢ ድማ ብጣዕሚ ስፖርት ዝፈቱ፣ ብዙሕ ጥሜት ናይ ዓወት ዘለዎ ወይ ጽምኢ ናይ ዓወት ዘለዎ መንእሰይ ኣብ ስፖርት ክሰርሕ ስለ ዝረኣኹ ብጣዕሚ ተሓጒሰ እናበለ ተዛሪቡ። ስለዚ እዚኣቶም ድማ ቱሪዝም ናይ ብሽክሌታ ዓቢ ኣገዳስነት ዘለዎ ንገለገለ ሃገራት፣ ኤርትራ ድማ ካብኡ ብቐጥታ ክትረብሕ ከም ትኽእል እዩ ዝገልጽ። ስለዚ እዛ ቪድዮ እዚኣ ከድኩም ረኣይዋ፣ ብዙሕ ኣገዳስነት ዘለዋ ትሕዝቶ ኣለዋ። ናይ ሎሚ ኣርእስቲ ግን ኣብዚ ክውድየ ከይነውሓና፣ ፕሊስ ላይክ ግበሩ፣ ሰፖርት ግበሩ እናበልኩ ምዝያ ዘረባ ናይ ምዝያ እናቐጸልኩ ክውድየ። Thank you very much። ላይክ ምግባር ኣይተቋርጹ። Let's go። ኣብቲ ዕለት ብፕረሲደንት ኢሳያስ ዝምራሕ ልኡኽ መንግስቲ ኤርትራ ምስ ኣካየድቲ ኣብ ቱሪዝም ዝነጥፍ ትካል ኩባንያ ኣልፒቱር ተራኺቡ ዘትዩ። ኣብቲ ምስ ሓለፍቲ ትካል ኣልፒቱር ዝገበሮ ርክብ፣ ኤርትራ ሃብታም ጸጋታት ቱሪዝም፣ 1200 ኪሎ ሜተር ገማግም ባሕርን ልዕሊ 300 ደሴታትን እትውንን ሃገር እኳ እንተኾነት፣ ቱሪዝማዊ ጸጋታታ ገና ስለ ዘይማዕበለ፣ ኣብዚ ዓውዲ እዚ ወፍሪ ከም ዘድሊ ኣገንዚቡ። ቀጺሉ ፕረሲደንት ኢሳያስ፣ ሓለፍቲ ትካል ኣብ ዝሓጸረ እዋን ናብ ኣስመራ ክበጽሑን ምስ ክኢላታት ተመያይጦም ኣብዚ ዓውዲ እዚ ናይ ሓባር መደባት ከቕርቡን ተላብዩ። ትካል ኣልፒቱር ኣብ ዝተፈላለየ ክፋላት ቱሪዝም፣ ኣብ ኣገልግሎት በረራታት፣ ሆቴላትን ምስ ቱሪዝም ዝተኣሳሰር ንጥፈታትን ዝሰርሕ፣ ልዕሊ 20 ነፈርቲ ዝውንን፣ ኣብ 2023 ጥራይ 1 ሚልዮን ሰባት ዘጓዓዓዘ፣ ኣብ ኢጣልያ ካብቶም ብቐዳምነት ዝስርዑ ትካላት ሓደ እዩ።